እዚ ይፈልጠካ እየ፣ ዋላ ብቐረባ ዋላ ብማዕዶ እውን ናትካ ታሽሚ ተሓጋጋዚ ምዃንካ እየ ትፈልጥ። ብጀክኡ ክቡራት ኣሕዋት፣ ኣያና ጀሚል ምስ ጓሉ ኣብ ስደተኛታት ምሕጋዝ ይነጥፍ ከም ዘለውን በዚ ኣጋጣሚ እዚ ክትፈልጡ ጽቡቕ እዩ። እቲ ዝሰብኮን ዝምህሮን ዘሎ ብደረጃ ቃል ጥራይ ኣይኮነን፣ ብተግባር እውን ይሰርሓሉ እዩ ዘሎ። ቀዲምና እዩ። ንዕኡ ጥራይ ዘይኮነሲ ጓሉ እውን በቲ እሱ ክብሎ ዝደለየ ዘምሰየ ቃላት ብኡ ነዲቑ ኦረዲ ሓጋዚት ህዝባ ከም ትኸውን ገይርዋ ኣሎ። ኣይ ቲንክ ተደይ ተጋጌ ዶኩሜንታሪ ፊልም ኣብ ምስራሕ ትርከብ ኣላ፣ ብዛዕባ ስቅያት ስደተኛታት ኤርትራ ዘርኢ ፊልም ማለት እዩ። ማዕረ ማዕሪኡ ድማ ከምኡ ከምኡ ዝመሰለ ብዙሕ ነገራት ኣሎ እሞ፣ ያ፣ ቴንክ ዩ፣ የቐንየለይ፣ የቐንየለይ። ቴንክ ዩ ጎተና ሓወይ። ድሕሪ ወግዓዊ መደምደምታ ናይቲ ዝጸንሐ ሓፍትና ሓድነት፣ ክብርቲ ሓፍቲ ምግባራ፣ ድሕሪኡ ንኽልተ ሰባት ዕድል እንተረኺበ፣ ግዜ እንተለኒ፣ ጋይሽ እንተዘይመጺኦም፣ ንኽቡር ሓውና ገዲም ተጋዳላይ ኣቦናን መሓመድ ብርሃን ብላታ ክህቦ እየ። ቅድም ንሓድነት ኣላ። ድሕሪኡ ናብ ክብሮም ከሰጋግረኩም እየ። ነቲ ቀጺሉ ዝመጽእ መደባት ንምድላው ማይክ ሒዙ ንሱ ከወሃህዶ ክፍትን እዩ። ግዜ እንተለኒ ማለት እየ። ግዜ እንተዘየሎ ግን ናብ ክብሮም ክንከይድ ኢና። ድሕሪ ናይ ሓድነት ምስማዕና፣ ሓድነት ተወሃህዶ ስለ ዘላ። ማይክ ሓዚ ክብርቲ ሓድነት። ኣቦ ኣማን? እወ፣ ቅድሚ ደሓን እየ። ሓንቲ ደቂቕ ቅድሚ ሓድነት፣ ሓድነት ሓፍተይ፣ ሓንሳብ፣ ሓንሳብ፣ ሓንሳብ ሓድነት። ኦኬ፣ ቆይ፣ ስማዕ። እወ፣ 1 ሚኒት። እወ፣ ደሓን፣ እዚ ናይ ሬፊጂ ዝበልናዮ፣ ኣሕዋትና፣ ኣሓትና ቅድሜና ሰሪሖም ብጣዕሚ ቅድሚ ዓመታት፣ ንሕና ዋላ ሓንቲ ዝገበርናዮ ነገር የለን፣ ግን ሓንቲ መዓልቲ ከም ፕሮግራም መፂና፣ እቲ ሊንክ እውን ክነምፅኦ ኢና። ጓለይ ዝገበረቶ ኣብ ናይ ቮይስ ኦፍ ኣሜሪካ ዝገበረቶ ትነጥፍ ኣላ። እታ ዝበልክዋ ሕጂ ኣብ ደቅና ንሕልፎ ዝበልኩ 2006 ጓለይ ኣብዚ ዓዲ እያ ተወሊዳ። ኣብ ጓል 10 ዓመት ከዓ ናብኡ ነይራ፣ ብድሕሪኡ ከዓ ናብዚ መፂኣ እያ ማለት እዩ። ግን ምሳኻ ተደይከትኩ ስለ ዝኾነ ፈቲናቶ መፂኣ። ኣብ ሓሙሽተ መዓስከር በፂሕና ማለት እዩ። ብዙሕ ስቃይ ነይሩ፣ ግን ኣብ መጨረሽታ ተሓጒሳትሉ። ሕጂ ግን ሓንቲ ዶኩመንተሪ ፊልም ናይ 1 ሰዓት ኮንትራክት ትገብር ኣላ። ፋንድሬዚንግ ገይራ ነይራ ብቐዳማይ፣ ዕዉት ፋንድሬዚንግ፣ ዳርጋ ብዙሕ ገንዘብ ረኺባ ኣላ። ነቲ ኣቲፋቶ ዘላ ፕሮግራም ናይቲ ፊልም ካብኡ ንላዕሊ ኣዋፂኦም ማለት እዩ። ኣብዚ ዘለኹም ዘበርከትኩም የቐንየለይ። ግን ሓደ ግዜ ንሕና ከም ኣጀንዳ ሒዝና እውን ነዚ ጉዳይ እዚ ክንዘራረበሉ፣ ነቶም ቅድሜና ዝሰርሑ፣ ካባና ንላዕሊ ዝሰርሑ ዘለዉ ከዓኒ ኣጆኹም እንዳበልኩ እንዳመጎስኩ፣ ሓደ ካብቲ ግቡእና ከዓኒ መዓስከር ስደተኛታት እዚ ኣብ ሱዳን ኢና ከይድና ነርና 15። ብድሕሪኡ ግን እቲ ናታ ዝነበረ መደረ ኣብዚኣ ድማ ከመስገንኩ ክሓልፍ ዘይደሊ ሓወይ እስያስ፣ ወደይ እስያስ ኣብ ቤይ ኤርያ ዝቕመጥ ማለት እዩ፣ ናይቲ ኮሚኒቲ ኣባል ኮይኑ ሓላፍነት ዘለዎ፣ ሕጂ ሳን ሆዘ እውን ነይሩ፣ ሕጂ ካሊእ ቦታ ተቀይሩ ኣሎ ማለት እዩ። ኣይ ቲንክ ኣትላንታ ገለ ከይከውን ወይ ቴክሳስ፣ ኣይ ኣም ኖት ሹር። ግን ብሓቂ ከመስግኖ ፈቱ። ንጓለይ ኣብ ዩቲዩብ ምስ ረኣያ ዓዲምና ማለት እዩ። ንቤይ ኤርያ ከድና፣ ቲኬትና ከፊሎም፣ ስንቅና ከፊሎም፣ ሆቴል ኣሕዲሮም፣ 3 መዓልቲ ብፅቡቅ ኣፋንዮምና። ናታ ምስ ረአዩ ዩናይትድ ኔሽን UNHCR ከዓ ብሓገዝ ናይ ሓውና ካልድ ዓብዱ ከዓኒ፣ እሶም ከዓኒ ካብ ገለ ሕፁያት ዝነበራ፣ ብዙሓት ሕፁያት ዝነበሩ፣ ካብኦም ጓለይ መሪፆማ ንኢትዮጵያ፣ መዓስከር ኢትዮጵያ ከይዳ ከዓኒ ኣርባዕተ ናይ ስደተኛታት ኣብ ኢትዮጵያ ሪኣ መፅያ ማለት እዩ። ሓደ ግዜ ኣጀንዳ ጌርና ክንዛረበሉ ኢና። የቐንየለይ። ዋል፣ ታንክ ዩ። ኣቦን ጓልን እውን ክመፁና ተስፋ ንገብር። እቲ ካባና ዝደልይዎ ክንህቦም፣ ንሳቶም ከዓ እቲ ካባና ዝደልይዎ ክወስዱ። ታንክ ዩ። ናባኻ ሓድነት ክብርቲ ሓፍቲ። ኦኬ፣ መፅኦም ነይሮም እኮ ሓደ ግዜ ዝክር፣ ብጣዕሚ ስልቲ ዝኾነት ቆልዓ ኣላትካ፣ ኣምላኽ ይሕፈዘ እንሻኣላ። ኦኬ፣ በዓል ንስኹም፣ በዓል መሓመድ ብርሃን ብላታ፣ ግርማ ሃገር ቀዳምነት፣ ከምኡ እውን ግርማ ደንበ ተቃውሞ ኣብ ጎንና ምህላኹም ብጣዕሚ ደስ እንዳበለና፣ ብጣዕሚ ሓበን እንዳተሰማዓና እሞ የቐንየልና እስታዝ ጀሚል። ካብቲ ዝነበረካ ግዜ ብጣዕሚ ተቐራቒርካ መፂኻ ኣብዚ ንዓና ኣስተምህሮ ንክትበና ብጣዕሚ ፅቡቕ ኣስተምህሮ ኢና ክንሰምዕ ፀኒሕና። ከምዚ ዓይነት ጠርናፊ ኣስተምህሮ ክትሰምዖ ከማን ደስ ይብለካ። ደጋጊምና እውን ንክትመፃና ካብቲ ኦኬ ኦኬ ኦኬ፣ ቀፅሊ። ቴንክ ዩ ዓስም ሓወይ። ክትከታተልዎ ዝፀናሕኩም መደብና ከዓኒ የቐም። ሕጂ እውን እቲ መደብ ቀፃሊ እዩ። ሰለስተ ቅሽሽቲ ክመፁና እዮም። እሱ ከዓኒ ቴንክ ዩ ደንተን ሓወይ። እሱ ከዓ ክብሮም ክመርሖ እዩ። የቐኔልና። መን ሽሙ መደምደምትም ሓወይ ክድምድሞ ድየ ዋላ መሓመድ ብርሃን ብላታ ኣሎ እዩ? ኣሎ ኣሎ ኣሎ። ያ ደሓን፣ ክሳብ እሶም ዝመፁ ምልክት ትህቡኒ ምስ ክብሮም እናተኸታተልና። ሓራይ ደሓር ኣብ ማዕፃው ማለት እዩ። የቐኔልና። ብጣዕሚ ፅቡቅ ኣስተምህሮ እዩ ስታዝ ጀሚል። ሕጂ ሲ ከምዚ ትሪኦ ዘለካ ትማሊ ኣብዚ መፂኦም ነይሮም ስድራቶም ግዳያት ማለት እዩ። ነዞም እሱራት እዚኦም ንምድሓን ሲ እንታይ እንተገበርና ወይ ከ ኣብ ምንታይ ኩነታት ከም ዘለና ኣብዚኣ እንታይ ሽሙ ክትኮነና ብዝያዳ ሲ እንታይ ጌርና ነዞም ሰባት እዚኦም ከነድሕኖም ወይ ከዓኒ እንታይ ተገበርና ኣለዎም? ብሕልፊ ነቶም ስድሲ ንሕና ከም ስድራ ቤት ናቶም ኮይንና ጠፍጢፍና ክንነብር ኣብ ጎኖም ኮይንና ስታት ደስ እንዳበለና እንዲ ግን እንታይ እንተገበርና ሓይሽ ይብል ኣያና ጀሚል ክቡር ሓው። ሬድ ሂብካ ኣለኻ ኣቡ ኣማን። ኦኬ፣ ማይክ ናባኻ። ሕራይ፣ ቴንክ ዩ። እወ፣ እዚኣ ክንሓትት እሞኒ ድሕሪኡ ምናልባሽ ምስቶም ድሒሮም ዝመፁ ጋይሽ ትሕቶታ። ኦኬ፣ ሕራይ ሕራይ። እወ፣ ክህቦ ኢለ ናብኡ ናፅር ኣቢልካ ሃበና ኣቡ ኣማን። እንሻኣላህ ሰፈረን ሰዒደን ወብ ካልእ መዓልቲ ገፅ ንገፅ ሃበና። ቴንክ ዩ ሓቢቢ፣ ናባኻ። ብሕፅር ዝበለ ሲ እቲ ዓንተወይ ናቲ መግለፂ ምፅአ ዝነበርኩ ማለት እዩ። እቲ ሓድነትና ፋሕ ስለ ዝበልና እዮም እቶም ስድራ ቤት እሱራት ዝሳቀዩ ዘለዉ እሞኒ ሕጂ እውን ነቶም ስድራ ቤት ዝሳቀዩ ዘለዉ ኣጆኹም ክንብሎም እንተኮይንና ደብዳበ ፅሒፍና ወይ ኢሜይል ሰዲድና ወይ ከዓ ኣብዚ መፂና ዘይኮነ ሓድነትና ዓቂብና እቲ ስርዓት ክነልዕሎ እንከለና ሽዑ እየን ኣዴታት ከምቲ ዝበልኩ ዕልል ክብላ። ስለዚ ኣነ ሕጂ እውን ዝብላ እንታይ እዩ፣ ነቲ ዝተፈላለየና ኣወጊድና ነቲ ሓድነትና ዓቂብና ነቲ ስርዓት ነልዕሎ፣ ሽዑ እዮም ፍሽኽታ ክረኽቡ ዝኽእሉ ማለት እዩ። እቲ ካልኣይ ግን ነቶም መንእሰያት ሓላፍነት ዘወሃብክዎም ሓደ ተራ ዘሎ ሕጂ ምናልባት ሰሚዕኩም ኣለኹም፣ እዚ ናይ ቪዛ መገዲ ገለ መለታት ኣብ ኣስመራ ጠጠው ኢሉ ከም ዘሎ ሰሚዕኩም ኣለኹም ማለት እዩ። ዘይሰማዕኩሞ ከዓኒ ቪዛ ተኸልኪሉ ጠጠው ተባሂሉ ኣሎ ማለት እዩ። ደሓን ኣብ ዲቴይልስ ከይንኣቱ ምእንቲ ግዜ ከይወስደልኩም፣ ግን ኣብዚኣ እንታይ እየ ዝብል፣ ነቶም መንእሰያት እውን ለበዋ ኣሕሊፈሎም እየ። እዛ ሃገር ሃገርኩም እያ፣ እዛ ዓዲ ዓድኹም እያ፣ እስኹም ኢኹም ጽባሕ ንግሆ ክትመርሕዋ፣ እስኹም ስለ ዝኾንኩም መራሕታ ክትኮኑ ጽባሕ ንግሆ ከዓኒ ሎሚ ነዘን ዝብልወን ዘለዉ መፂአን ነይሮም ትማሊ ንብዓተን ክንሕብ እንተኮይንና ኣብ ብዙሕ ማዕከን ዜና ምዝራብ ጥራይ ዘይኮነ ኣብቲ መንግስትታት ኣቲኻ ወይ ነቲ ጭቆና ዝግበር ዘሎ ክንደፋፍኦ ክንክእል ኣለና። ስቴት ዲፓርትመንት ይኹን ሰነተርስ ይኹን ጎቨርነርስ ይኹን ከምኡ ናብ ኤውሮጳ ዘለኹም እዚኣ ክትገብሩ ብሓንሳብ ተዓጢቕኩም ክትገብርዋ እንተኽኢልኩም ነቲ ዝግበር ስቃይ ዘሎ በቲ ዘሎ ርክባት ናይ ዓለም እውን ንዑ ኮንደም ገይሮም ኣብ ዩናይትድ ኔሽን ከምቲ ናይ ቅድሚ ሕጂ ከውድቕዎ ስለ ዝኽእሉ መጨረሽታ ክብርቲ ሓፍተይ ሓድነትና ነቲ ንብዓቶም ክንሕብሰሎም ንኽእል። ምስኡ ግን እቲ ናይ ፖለቲካ ንጥፈታት ከዓ ምስቲ ዘድሊ መንግስትታት ከዓኒ ታሪኾም ኣምፂና ጭብጥን መርትዖን ኣምፂና ከዓ ንክንጣበቀሎም ይግበኣና። የቐንየለይ። Thank you, thank you. ኦኬ፣ በሉ ሕጂ ንክልተ ሰባት ክሳብ እቶም ኣጋይሽ ዝመፁ ዕድል ክህብ እየ። ሓደ ንክቡር ሓውና ኣቦናን ኣቶ መሓመድ ብርሃን ብላታ፣ ስዕብ ኣቢለ ከዓ ንክቡር ሓውና ወትሩ ግዜ ኣብ ጎንና ኮፍ ኢሉ ኩሉ ግዜ ክንሰንቆ ዝግበኣና ዘስንቐና ዝነበረ ተኽለ መሓሪ ኣለኻ ዶ? ተኽለ መሓሪ ኣለኻ ዶ? በዞም ክልተ ሰብ ገይረ መደብ ናብ ክብሮም ከሰጋግሮ። Thank you። ተኽለ ሓፍ ኣብለለይ ክቡር ሓው። ተኽለ መሓሪ ኮፍ። ተኽለ መሓሪ ኣለኻ ዶ? ዘይርኢ ይመስለኒ ሎማዓንቲ። ኦኬ፣ በሉ ዕምባባ ሃብዎ እሞኒ ንክቡር ሓው ኣቶ መሓመድ ብርሃን ብላታ። ተኽለ መሓሪ ማይክ ኣብያትካ ኣላ። ኦኬ፣ እሞ ደሓን ኣብ ክንዳኻ ኣነ መልእኽቲ ኣሎ። ተኽለ መሓሪ ኩሉ እቲ መልእኽቱ ኩሉ ግዜ ስለ ትፈልጥዎ ንተኽለ መሓሪ እውን ሓንቲ ዕምባባ ሃቡለ ኢኹም፣ ሓንቲ ዕምባባ። ቴንኪዩ ንኩልኹም፣ ቴንኪዩ። ኦኬ፣ እሞ ናብ ክቡር ሓውናን ኣቦናን ኣቶ መሓመድ ብርሃን ብላታ ናብኡ ከሰጋግረኩም እየ። ድሕሪኡ ናብ ክብሮም ኣሰጋጊረ እቲ መደብ ክብሮም ክቕፅሎ እዩ። ተዳሎ ክብሮም ሓወይ። ቴንኪዩ፣ ቴንኪዩ፣ ቴንኪዩ ንኩልኹም ደጊመ። ናባኻ ኣያናን ኣቦናን ክቡር ሓው ኣቶ መሓመድ ብርሃን ብላታ፣ ማይክ ሓዛ፣ ትፈደል። ስማዕ ዶ ኣለኹ? እዋ፣ እዋ፣ ቴንኪዩ። ጀሚል ኣሎ ክኸውን ተስፋ ይገብር። ኣነ ሕፅር ዝበለ እዩ ዘለኒ። ናይ ብሓቂ ካብ መጀመርታ ክከታተል ኣምስየ እዚ ኣስተምህሮ። እዚ ኣስተምህሮ እዚ ኣብ ልብና የሕድሮ፣ እቲ ኩሉ ግዜ ንደጋግሞ፣ ዓበይትና፣ ንኣሽቱና፣ ተጋደልትና፣ ብምሉእና ኢና ንደጋግሞ ዘለና። ኣነ ብዓረብ ክፅሕፍ ፀኒሐ ነይረ። እቲ ንሱ ዝብሎ ዝነበረ ሓድነትና፣ ሓድነትና ሓያል ግንባር ክንገብር፣ ከምኡ እንተጌርና ጥራሕ ኢና ነዚ ፀላኢ ክንዕወተሉ ንኽእል። ጀሚል ኣማን፣ ምናልባት ኣነ ኣብ 65፣ 1965 ካብ ሽዑ ኣትሒዘ ንወላዲኡ ወላዲቱ እታ ገዛ እየ ዝፈልጣ። እንታይ ክብል ደልየ፣ ናይ መጀመርታ ገዛ ናይ ሰውራ መበገሲት ተጋድሎ ሓርነት ኤርትራ ገዛ ተዋሂባቶ ወይ ተኻርያቶ ዝነበረት ኣብ ገዝኦም እዩ ነይሩ፣ ኣብ እንዳ ጀሚል ኣማን። ኣብ 65 ንሕና ካብ ሜዳ ምስ መፅና ስርርዕ ክንገብር፣ ኣብ ታሪኽ እኳ ኣነ ጠቒሰዮ ነይረ። ትኽ ኢልና ኣነ ስዉእ ወልደ ዳዊት ተመስገን፣ ስዉእ ስዩም ዑቕባ ሚካኤል፣ ትኽ ኢልና ኣብታ ገዛ ተኻርዮማ ስለ ዝጸንሑ፣ እቲ ዝተኻረየ ኸኣ ጅግና ስዉእ መሓመድ ብርሃን ነጋሽ፣ ኣብ ኲናት ዳንዴር ዝተሰውአ፣ ንሱን ኢብራሂም ሽሙ ካብ፣ ሽም ኣቦኡ ክዝክሮ ኣይከኣልኩን፣ ካብ ኣብ ሜዳ ዝመጽእ ዝነበረ ናይ ስርርዕ ኮይኖም እዮም ተኻርዮማ። ኣብ ፈሮብያ መጺኡ ባዕሉ መሓመድ ብርሃን ነጋሽ ናብኣ ወሲዱና። እቲ ምንቅስቓስና ኣብኡ 65 ኢና ጀሚርናዮ። እንዳ ጀሚል፣ ጀሚልሲ ኣብቲ ግዜ እቲ ንእሽተይ ነይሩ፣ 65። እቲ ሰውራዊ መንፈስ ግን ኣብቲ ገዛ እዩ ነይሩ። ሕጂ ንሕና፣ እዚ ሕጂ ከስ ዘብለና ዘሎ ኢሳያስ፣ ኣብኡ ኢና ሽዑ ንመጀመርታ ረኺብናዮ። በዓል ወልደየሱስ ዓማር፣ ገረዝግሄር ተወልደ፣ ዓብደላ ሓሰን ዝኽዝክሮ ዝጸንሐ፣ ሃይለ ድሩዕ፣ ሙሴ፣ 25 ተጋደልቲ ኣብኣ ካብ ኣዲስ ኣበባ መጀመርታ ካብ ትምህርቶም መጺኦም ኣብኣ ኢና ስርርዕ ኣካይድናሎም። ወልደ ዳዊትን ስዩምን መማህርቶም ኣብ ሰከንደሪ ስኩል ኣብ ኣስመራ ብሓንሳብ ስለ ዝነበሩ፣ እቲኦም ንቓልሲ መጺኦም፣ እቲኦም ዩኒቨርሲቲ እዮም ቀጺሎም። ግን ኣብቲ ዓመታዊ ዕረፍቲ ምስ መጹ፣ ኣብ እንዳ ጀሚል ኣማን ኢና ረኺብናዮም። ሕጂ ጀሚል እዛ ሕጂ ዝሃባ ኣይኮነን፣ እታ ኣስተምህሮ ከምቲ ክገልጾ ዝጸንሐ፣ ካብ ንእሽትኡ ኣትሒዙ፣ ካብቲ ገዛ ኣቦኡን ኣዲኡን ዝወረሶ፣ ንሕና እውን እቲ ሰውራዊ መንፈስ ኣብኡ ዘበገስናዮ፣ ንሱ እዩ እቲ ጽልዋ ናቱ እዩ። እዚ ሕጂ ናይ ብሓቂ ከቢድ ዝኾነ ዘረባ ኩሉ ክሓስበሉ ዘለዎ፣ ኩሉ ኣጸቢቑ ክሓስበሉን ክሓስበሉ ጥራሕ ዘይኮነ ኸኣ ብኡ ክሰርሕን ክቕበሎን ዘለዎ ዘረባ እዩ ክዛረብ ኣምስዩ። ንሕና ኣብ ኤርትራ ናይ ሃይማኖት ፍልልይ የብልናን። ናይ ሃይማኖት ካብ ቀደም ፍልልይ የብልናን። ምናልባት ብጸላእቲ፣ ብሃይለ ስላሴ፣ ብጥልያን፣ ብእንግሊዝ ዝግበር ዝነበረ፣ እዚ ኣብ ዓለም ዝግበር ስለ ዝኾነ፣ ግን ህዝቢ ኤርትራ ብኡ ተፈላልዩ ነንሕድሕዱ ኣብ ከቢድ ውግእ ኣትዩ፣ ከምዚ ናይ በዓል ሩዋንዳ 1 ሚልዮንን ፈረቓን ዝሞቱ፣ ከምኡ ሞይቱ፣ ከምኡ ተቐቲሉ ኣይፈልጥን። በንጻሩ ኣስላምና ክርስትያና መስጊድ ክስራሕ እቲ ክርስትያን ይሕግዝ፣ ቤተ ክርስትያን ክስራሕ እውን እቲ እስላማይ ይተሓባበር። ሓንቲ ዳስ ሰሪሕና፣ በዚኣ ናይ እስላም፣ በዚኣ ናይ ክርስትያን፣ ኣብ ዓጺድ፣ ኣብ ጻህያይ፣ ኣብ ጎልጓል ብሓደ ወፈራ ነካይድ። ከምኡ ኢና ኣነ ብዙሕ ኣስተምህሮ ዝህቦ ዝነበርኩ ገሊጸ እየ። ስለዚ እዚ ጀሚል ክህቦ ደምሰየ ናይ ብሓቂ ንኹልና ብዓብዩ ብሓፈሽኡ፣ ብፍላይ ከኣ ንመንእሰይና፣ ነዚ መንእሰይ ንሱ እዩ እቲ ደራኺ ሓይሊ ናይ ጽባሕ ክውንቲ ኤርትራ ክገብራ ዝኽእል ምዕብቲ ብቁጠባኣ ማሕበራዊ ብምሉኡ ከማዕብላ ዝኽእል እቲ መንእሰይ ስለ ዝኾነ መንእሰይ መንእሰይ ክብል ኣምስዩ። ኣነ እውን ካብቲ ክህቦ ዝቐነኹ ከምኡ እየ ክብል ኣምስየ። ስለዚ ግዜ ስለ ዘይብልኩም ናይ ብሓቂ ኣነ ሓጎሰይ ክገልጽ እየ ደልየ። ጀሚል ኩሉ ግዜ ኣይትፈለየና። ነዚ ሕድሪ ጀጋኑና፣ እዛ ሕድሪ ጀጋኑና ትብል፣ ጀጋኑና ክንብል ከለና ካብ መጀመርታ ፖለቲካዊ ምንቅስቃስ ተጀሚሩ ስጋ ሕጂ እዚ ሕጂ ዘለናዮ ህዝቢ ኤርትራ ብጅግንነት እዩ ዝቃለስ ዘሎ። ስዉኣትና ጀጋኑና፣ ስንኩላት ጀጋኑና፣ እቶም ተኣሲሮም ዘለዉ፣ እዞም ለይትን መዓልትን ብሽም ሕድሪ ጀጋኑን ወይ ካልእ ሩማትን ግደ ዝህልዎ ኩሉ እዚ ናትና ስም እዩ። ናይ ቃልሲ፣ ሓቀኛ ናይ ቃልሲ ሽምና ስለ ዝኾነ፣ ነዚ ሕድሪ ጀጋኑና ኣበጊሶሞ ዘለዉ ብምሉእ ዓቕምና ክንደጋገፎ ኣለና። ስለዚ ከምቲ ለበዋ ዘቕረቡ ጀሚል፣ እስኻ ድዩ ኣነ ወይ እቶም ካልኦት ገዳይም ተጋደልቲ ብዘለና ዓቕምን ተመክሮን ተሳትፎና ከነበርክት፣ ነቲ መንእሰያትና ኣጆኻ ክንብሎ፣ ከምቲ ክገልጽዎ ዝቐነዩ፣ ኣጆኻ ኮይንና ብድሕሪት ንዑ ሕለፍ ክንብሎ ዘይኮነስ፣ ማዕረ ማዕሪኡ በቲ ዘለና ተመክሮ ምስኡ ክንጓዓዝ፣ ከምኡ እንተጌርና ከኣ ጽባሕ ንግሆ ነዚ ስርዓት ኣውዲቕና እታ ኤርትራና ኤርትራና ክንገብራ ኢና። ስለዚ ነዚኣ ክብል እየ፣ ግዜ ስለ ዘይብልኩም የቐንየለይ። ክከታተል እዩ እውን የቐንየለይ። Thank you. Thank you, thank you. ኣሎ፣ ኣነ መውፅኢ እዩ ሕጂ ናብ ክብሮም ከረክቦ እየ። ንክቡር ሓውና ኣያናን ኣቶ ሓመድ ብርሃን ብላታ ክህበና ዝፀንሐ ምኽሪ ብልብና የሕድሮ ንኹልኹም። Thank you, thank you, thank you ንኹልኹም እናበልኩ፣ ሓሓንቲ ዕምባባ ንኽብሮም መእተዊ፣ ነቶም መደባት ሒዞም ዝጸንሑ ኸኣ መፋነዊ። እስከ ሓሓደ ግበሩለይ። ሓሓደ ዕምባባ፣ ሓሓደ፣ ሰሰለስተ፣ ተላይ ንዓኹም ወስኹሉ። እንድያሞ፣ እንድያሞ፣ እንድያሞ። ኦኬ። Thank you ንኹልኹም። Thank you። ክብሮም ሓወይ፣ ቆቢዕ ጌርካ ኣቲኻ ማይክ ሓዛ ኢኻ። ናባኻ ክሳብ ኣጋይሽካ ዝመጹኻ ሓደ ሓደ እትደልዮ ነገራት ምእንታን ክትዛረቡ። And thank you ሓድነትና፣ ክብርቲ ሓፍቲ ጎተና፣ ክቡር ሓው ጀሚል ኣማን፣ ብጠቕላላ ኩልኹም ካብ ጫፍ ክሳብ ጫፍ ዘለኹም ክቡራት ተሳተፍቲ ሕድሪ ጀጋኑና ሩም፣ ሕድርኹም ይዓንብብ፣ ሕድርኹም ስዒሩ ፍትሕን ራህዋን ዘለዎ ዓዲ የንግሰልና። ንሕና ኣብ ፍቕሪ ንነብር ሕብረተሰብ፣ ፍቕርና እዩ ክዓቢ ዘለዎ እየ ድብል። Thank you, thank you ደጊመ። Well፣ ይበል ዘበለ ናይ ብሓቂ ክቡር ባህሊ ኣለኩም፣ ኣንጸባሪቕኩሞ። ብጀካ ሓደ ሓደ ገለ ሕማቕ ዝገብሩ እንተዘይኮይኑ፣ ናይ ብሓቂ ኤርትራውያን እቲ ምስሊ ናትኩም እሱ ምዃኑ ኣንጸባሪቕኩሞ ኣለኹም። ቪቫ ወሰደ ቢልኩም ኣለኹም። ሕድሪ ጀጋኑ ሩም ኣብ ፌስቡክ ኣሎ፣ ኣብ ዩቱብ ኣሎ፣ ስኒትና.com፣ ከምኡ እውን ኣብ ኣሰና ቅዳሕ ናይዚ ኩሉ እህን ምሂን ንብለሉ ዘለና ከም ህዝቢ ኣብኡ ስፊርዎ ኣሎ። ነቶም በጋጣሚ ነዚ ገዛ ዘይምፍላጥኹን ኣብዚ ገዛ ዘይመፁ ኤርትራውያን ኣሕዋትና ሼር ንግበሮ፣ ነመሓላልፈሎም። ካብቲ ማዕድዮም ጽባሕ ንግሆ ኸኣ ቀሪቦም ንሳቶም እውን ምኽርን ማዕዳን ምእንታን ክህቡና፣ እሂን ምሂን ምእንታን ክንበሃል። ኣብኡ እዩ ዘሎ እቲ ምስጢር። ነዚ ምስጢር እዚ ክንበጽሖ እንተኽኢልና፣ well፣ ጸላእትና ከብቅዕዮም ማለት እዩ። And thank you ደጊመ ከዘኻኽረኩም፣ ሕድሪ ጀጋኑ ኣብ ዝተፈላለየ ማስ ሜድያታት ነቲ ዝገብሮ ዘሎ እዚ ፋሕ የብሎ ኣሎ። ኣብ ሕድሪ ጀጋኑ ዝብል ኣሎ፣ ኣብ ዩቱብ ኣሎ። ከምቲ ዝበልኩኹም ስኒትና.com፣ ከምኡ እውን ኣሰና። እቲ ዝተረፈ ኩልኹም ደቂ ገዛ እውን ነናትኩም ፌስቡክ ስለ ዘለኩም፣ ኣካል ናይቲ ገዛ ስለ ዝኾንኩም፣ ነንዓርክኹም፣ ነኒ ኣብቲ ፌስቡክ ምሳኹም ኣድ ዝገበርኩሞ፣ ነዚ እናባዛሕኩም ነቲ መልእኽቱ ከተመሓላልፍዎ ብኽብሪ ይዕድም። ኣብ መወዳእታ እታ ፈልሲ ተተኺላ ኣላ። ፀሓይ እንተድልይዋ፣ ብርሃን እንተድልይዋ፣ ንፋስ እንተድልይዋ፣ ማይ እንተድልይዋ ናትኩም እዩ። ባዕልኹም ኢኹም ክትኩስኩስዎ ዘለኩም። እቲ ገዛ የጀምር እዩ፣ መንገዲ ከትሕዝ ይኽእል እዩ። እቲ ካልእ ከዓ ናይ ኩልኹም ተሳታፍነት ኤርትራውያን እዩ። ሶ እምነትናን ቃልናን እንታይ ትኹን? ፍቕሪ። ኣይንፈላለ፣ ኢድ ንኢድ ንተሓሓዝ፣ ሕማቆ ገዲፍና ፀፅቡ ንዕቢ እናበልኩ፣ ፅቡቕ ኣዝዩ ታሪኻዊ ዝኾነት ዕለት ምዃኑ እናስመርኩላ፣ ኣነ ናይ ብሓቂ ተሓጒሰ ጥራይ ዘይኮነሲ፣ ኣብ ተዘኩረይ ሓደ ነጥቢ እትገድፈለይ ኣርእስቲ ምዃኑ እዚ መዓልቲ እዚ ናይ ብሓቂ ስራሕ ተሰሪሑ ኣሎ። ኩልኹም ክትኮኑ ተስፋ ገብር። ሓድነትና ሓፍተይ ናባኺ ኣብ ታሕቲ ኮይነ ኣነ ከዓ ክሰሚዐ፣ ክብሮም ሓወይ ናባኻ ተዳሎ ማለት እዩ። Thank you። ማይክ ፍሪ። እንኳዕ ሓጎሰኩም። Thank you። Thank you ዓስም ሓወይ። ብዝያዳ እቲ ዩቱብ ንብሎ ዘለና ክንፅረሎም ኖ ናይ ትማሊ ጋይሽ እቶም ብመሓመድ ብርሃን፣ ከምኡ እውን ኣስቴር ዮሃንስ፣ ሩፋኤል፣ ንኣስቴር ሩፋኤል ወኪሉ መፂኡ ነይሩ። መሓመድ ብርሃን፣ ሳንጋል፣ ፀዳል፣ ዘርኣይ፣ ቴድሮስ ሃብቶም፣ እዚ ቅድሚ ክንደይ ኣቦኡ ብካርሸሊ ናይ ኣስታት 15 ዓመታት ተኣሲሩ ዝነበረ፣ ኣብ ካርሸሊ ናይ ህግደፍ ናይ G15 ንዕኡ እዩ ሪኮርድ ንብለኩም ዘለና። ኣብ ስኒትና.com፣ ኣብ ሕድሪ ጀጋኑና ፌስቡክ፣ ከምኡ እውን ዲጄ ኣብ ዩቱባት ሸር ገይርዎ ኣሎ። Thank you፣ የቐንየልና ከዓኒ ኮፍ ኢልኩም ኣብዚ ምሳና ዘለኹም ስኒትና.com፣ ንስኻን ክብርቲ በዓልቲ ቤትካን የቐንየልና እንዳበልና ኢና። ክብሪ ንዓኻትኩም። ከም እቶም ኣጋይሽና ተደላዲልና ኢና ንሪአኩም። ካብ ትማሊ ስጋብ ሕጂ ምሳና ቁልጭ ትብሉ ዘለኹም ጉዳይ ሃገር ዓዚዝኩም የቐንየልና እንዳበልና ኢና እሞ፣ ጀሚል፣ መደምደምታ እንድሕር ክትበላ ደሊኻ ከይተፋነና ተኾለና ብፌርን ኡስታዝ ጀሚል፣ ኡስታዝ ጀሚል መዕፀዊ ክትገብረላ እንድሕር ደሊኻ ዕድል ንክንበካ ማለት እዩ። ናይ መወዳእታ ለበዋ ክትብ እንድሕር ደሊኻ። ኡስታዝ ጀሚል፣ هل سامعني؟ هل سامعني؟ ኦኬ፣ እካ ትኸውን ወይ ከዓ ፍሪዝ ገይራትካ ትኸውን። መደምደምታ ክትገብረላ እንድሕር ደሊኻ ወይ ለበዋ እንድሕር ኣለካ ኮይኑ ዕድል ክንበካ እሞ፣ ክንዓፅዋ ብግቡእ ከነፋንወካ። እሱ እዩ፣ እታ ተደጋጊማ ትመፅእ ዘላ እሳ እያ። ኣብ መጨረሽታ ወይ እንታ ሓድነት እዩ ዝብል ናይ 65 ዓመተ ምህረት መሓመድ ብርሃን ኣዘኪርና። ሓንቲ መዓልቲ ግዜ ረኺብና፣ ንእሽተይ ተምሃራይ እንከለኹ ከመይ ገይሮም ከም ዘሽክዑኒ፣ በዓል መሓመድ ብርሃን ብላታ፣ በዓል ስዩም ሓረስታይ፣ ዓብደላ ሓሰን፣ እቶም ኩሎም ኣብታ ገዛ ዝነበሩ ከነዘንትዋ ኢና። ብጣዕሚ ፅብቕቲ ዛንታ እያ። ብድሕሪኡ ሓደ 10 ዝኾኑ CID መፂኦም ነቲ ገዛ ክፍትሽዎ፣ ብዳሕራይ ኣነ ኣይፈልጥን ኣበይ ከም ዘሎ ዝዝክሮ እዩ። መሓመድ ብርሃን ዝዝክሮ እዩ። ዓብዱልውሃብ ፍትዊ፣ ዓብዱልውሃብ ፍትዊ እውን ካብኡ እዩ፣ ካብቲ ገዛ እዩ ነይሩ ተኻርዩ። እሱ እውን ንሜዳ ዳሕራይ ወፂኡ ማለት እዩ። ስለዚ ቅሩብ ዛንታ ኣላ። ናብኣ መፂኦም CID ኣነ ኣይፈልጥን እየ ኢለዮም ከይዶም። ኣብ ካልኣይ ግዜ ምስ ተመለሱ ግን እስኪ ታሕቲ ረኣዮም፣ በየን ገፆም ከይዶም ኣለዉ እቶም ሰለይቲ ኢሎም ሰዲዶምኒ። ዓብዱልውሃብ ፍትዊ እታ ማዕፆ ከፊቱ ዛሪብኒ ማለት እዩ። ብዙሓት ነይሮም ተጋደልቲ ናብኡ። ነቶም ኣስማት ዝዘከሮም ሕጂ መሓመድ ብርሃን። ብድሕሪኡ ኣነ ከይደ ማለት እዩ። ኣብ ታሕቲ እንዳ መተና ትበሃል ድኳን ኣብኡ በፂሐ። ሕጂ ሓደ ኣባልና ነይሩ ስሩዕ፣ እንታይ ደኣ እዞም ፖሊስ ደሓን ድዮም ገዛኹም ደይቦም ገለ ኢልኒ። ሓቱ ነይሮም ብዛዕባ እዚ ዓብዱልውሃብ ፍትዊ ገለ ኢለዮ ማለት እዩ። ብኣ ምስ ተመለስኩ ሽዑ ኮፍ ኢለ ድማ ካልኣይ ግዜ መፅናዕቲ ጂኦግራፊ የፅንዕ ነይረ። ሽዑ ኳሕኳሕ ከብሉኒ ክታ ገዛ እሞ በዚ ከይዶም ኣለዉ ምእንቲ ክብሎም ኢለ ፅበ ነይረ። ዳሕራይ እቶም CID ካልኣይ ግዜ ተመሊሶም መፂኦም ማለት እዩ። ዛሬ ሸሞንተ ትሽዓተ ዝኾኑ መፂኡ ቀንጢኒ ንዓይ ማለት እዩ። ኣማረ ዝበሃል ኣብ ባር ኢትዮጵያ ዝተቐተለ ማለት እዩ። ተጋድሎ ሓርነት ኤርትራ ኣብ 74 ዝቐተልዎ ኢደይ ቀንጢኒ፣ ንምንታይ ሓፍትኻ ክትዛረብ ደልያ ነይራ እንድያ ገለ ኢልኒ። ሕጂ እዛ ሓፍተይ ቀጠራ ኣላ ማለት እዩ። ኣነ ኣይፈለጥኩን ገለ ኢለዮ፣ ግን እታ ምቕንጣው ተቐቢለያ፣ ምክንያቱ እቶም ተጋደልቲ ስለ ዝረኣኽዎም ንዓብደልዋሃብ ፍትዊ ከዓ ስለ ዝረኣኽዎ ሱቕ ኢለ ተቐቢለያ። እሶም ሕጂ ማዕፆ ሒዞም ነቲ ምፍታሕ ሒዞሞ መፂኦም ማለት እዩ። ንስራጅ ኣሕመድ ሒዞሞ ሰፋያ እዩ ነይሩ። እሶም እዮም ገዛ ተኻርዮማ፣ መሓመድ ብርሃን ድማ ነይሩ ማለት እዩ። ከም ዝበሎ ብሓንሳብ መቸም እታ ማዕፆ ከፊቶም ኣትዮም ኣነ ሰንቢደ ሽዑ ደድሕሪኦም ድማ ክኣቱ ፈቲነ ማለት እዩ። ዳሕራይ ተረኣዩ ሰብ የለ ገለ የለ። ኣነማ ፈሪሐ በቃ ሒዞሞም እዮም ገለ ኢለ። ዳሕራይ ተረኣኹስ በቃ ደሓን ሓንቲ መዓልቲ ድማ ንስኻ ክትእሰር ኢኻ ገለ ኢሎም እንዳፈከሩ ከይዶም ማለት እዩ። ንሽዑ ንስራጅ ኣሕመድ ኣብታ ቤት ሒዞሞ ማለት እዩ። 10 ዓመት ተፈሪዱ። ካሊእ ንውሕ ዝበለ ዛንታ እዩ ነይሩ፣ ግን ሕፅር ኣቢለ መጨረሽታ ክብለኩም ዝደሊ ኣድሚን የቐንየለይ ክብለኩም፣ ኣይሰኣነና፣ ክንመፅእ ኢና። ኣጆኹም ኣጆና። እታ መጨረሽታ ንብላ ከዓኒ ብሃይማኖት ኣይንፈላለ፣ ብብሄር ኣይንፈላለ፣ ብዓሌት ኣይንፈላለ። ንኩላትና መሰላትና ተሓልዩ እዛ ሃገርና ንእሽተይ ብሰላም ብቕስነት ብርሃዋ ከም ንነብራ መሰላት ኩሉ ተሓልዩ ከምኡ እውን ፍትሒ ረኺብና ንክንነብር እሳ ኣለዋይ። መጨረሽታ ከዓ መንእሰያት ኣጆኹም ኣጆና ክብለኩም ይፈቱ። የቐንየለይ ኣድሚን። የቐንየልና። ቴንክ ዩ ኡስታዝ ጀሚል፣ ዕድመና ኣኽቢርካ ናብዚ ምምፃእኻ፣ ግዜኻ ከምቲ ደጊምና ደጋጊምና ዝበልናዮ ግዜኻ ንዓና ቀርቂርካ ምምፃእኻ የቐንየልና። ኣብ ልብና ኣሕድሮ እዩ ዝበሃል። ገዛና ከምቲ ልሙድ ነቲ ክቡር ጋሻና ካብታ ዘላቶ ግዜ ምስ ኣሕዋተይ ሂን ሚሂን ክብል ኢሉ ኣብዚኣ ጎንኹም ጠጠው ኢሉ ዘምሰየ ብፍየር እሞ ንፋነዎ። እቲ መደብና ቀፃሊ እዩ። ብሕጂ ቀፃሊ እውን ኣለውና ዝመፁ ሰለስተ ቅሽሽቲ። እሶም ከዓኒ ከምቲ ዝበልናዮ ክብሮም ክመርሖም እዩ። ንሕና ኣብ ታሕቲ ኮይንና ተዓዘብቲ ኢና ዘለና እሞኒ ፍየር ሂብና ነፋኖ፣ ፍየር ሂብና ነፋኖ። የቐንየልና። እንካ ጎተና እውን ምስኡ ኢድካ ሓፍ ኣብል። ክብሮም ኣለኻ እንካ መድረክ ናባኻ ማለት እዩ፣ ሩም ናባኻ። ህግደፍ ማፍያ። ኦኬ፣ ሕራይ ሸር ክገብራ እያ እዚኣ ናይ ሕጂ ድያ። ክብሮም ኣለኻ እንተኮይንካ። ይውፅእ ኣሎ። ናይ ሕጂ ትወፅእ ኣላ ክሰደልኪ። እዚኣ ሕጂ ሰዲደያ ዘለኹ ግን ናይዚ 18 መስከረም ናይ ኣጋጣሚ ኣብ ካልእ ዌብሳይት ወፂኡ ዘሎ እያ። ኦኬ፣ ኣብ ካልእ ዌብሳይት ስኒትና.com ብምልእታ ኣውፂኣታ ኣላ። ክብሮም ኣለኻ እንተኮይንካ ማይክ ናባኻ ክቡር ሓው። ክብሮም፣ ክብሮም። ኣለኹ፣ ኣለኹ። መስከረም እዩ። እቶም ኣጋይሽ ኣንበሳው ንዓበርካ ናባኻ ቀፅላ እታ መድረኽካ። ሕጂ ንሕና ከዓ ኣሕዋትካ ተዓዘብቲ ኢና ኣብ ታሕቲ ኮፍ ኢልና ክንማሃር። ሄሎ፣ ሄሎ። መርሓባ። ኣጋይሽና ብታሽሙ እዮም ክኣትዉ፣ ብቴሌፎን እዮም ክኣትዉ። ስለዚ እንድሕር ደኣ ሬዲ ኮንኩም ንዓይ ንገሩኒ፣ ኣነ ከዓ ክድውለሎም ማለት እዩ። ኦኬ፣ ኦኬ፣ ጎተና ሓወይ፣ ከይወረድካ ከላ። ሎም ምሸት እዛ ገዛ ቆፂርያ ሕጂ እያ ከማን ተወሲኽዋ እምበር ልዕሊ 180 ደለይቲ ፍትሒ ጥራሕ እያ ሒዛ ዘላ። ከምዚ ኣቦናን ኣያናን ጀሚል ክህቦ ዘምሰየ ክንሰርሖ ዝግባኣና ምፍልልያትና ክነፅብብ ሎሚ እንታይ ኢና ክንሰርሕ ኣለና ከም ደለይቲ ፍትሒ? ወላ ሓደ ደጋፊ የለን። ከምቲ ናይ ቅድሚ ሕጂ ይኮነን ዘሎ፣ እዚ ገዛ ብምሉኡ ደላይ ፍትሒ ዝበሃል እዩ ዘሎ። እንታይ ኢና ክንገብር ዘለና? ሄሎ፣ ሄሎ፣ ሄሎ። ኦኬ፣ ሕራይ ደሓን ክድውለሎም እየ፣ ሰብ እዮም ማለት እዩ። ሶ ክድውለሎም እየ። ክብሮም ኣይቀፅል። ያ፣ እዛ ገዛ ኮላ ፀኒሐ ሲ ቅድሚ 20 ደቂቕ ገለ ኣቢሉ ኣርባዕተ ጥራሕ እየ ረኺበ ካብዞም ምስቲ ምልኪ ዝደጋገፉ ኣሕዋትና። ካልኦት መብዛሕትኦም ደለይቲ ፍትሒ ኢና። ማለት ዋላ ኣብዚ ገዛ ዳርጋ ዘይፈልጡ ኣዝዮም ብዙሓት ደለይቲ ፍትሒ ጥራሕ ዘለዉ። ሕጂ ምስቲ ኣቦና ኣቦ ኣማን ክብዐን ኣያና ኣቦና ሓውና ገሌና ምስ ንሕና ክንገብር ዘለና ከም ደለይቲ ፍትሒ ንዘለና ፀገማትና ኣፅቢብና ከመይ ጌርና ኢና ማለት ውሑዳት ሲ ኮና ዋላ እውን ከም ምኽንያት እየ ዝሪኦ። ነቲ ማለት ብዙሕ ህዝቢ ዘይምምፅኡ ወይ ካልእ ነገራት ኢልካ ተመኽንየሉ ነገር ኣይኮነን። ንሕና ክንሰርሕ ተኽኢልና ሲ ብዙሕ ነገር ክንሰርሕ ከም ንኽእል እየ ዝሪኦ ነው። ስለዚ እዚ ናይ ሎሚ ናይ መንፈሳውን ሕልናውን ኣስተምህሮስ እንታይ ክልውጠና ኣለዎ ንዓና ማለት እየ? እንታይ ንሕናስ እንታይ ኢና ክንገብር ዘለና? ተተረዲኻ እንኾንካ ጎተና ወሪዱ ድዩ? ወሪድና ያ ኩላትና። ከባሪ ደው ኢሎም እቶም ኣቦታትና ናብኣቶም እዩ። ናይ ብሓቂ ዋላ ትማሊ ሲ ብጣዕሚ ብዙሕ ነገራት ኣስተውዒለ። ዋላ እቶም ፍልልይ ናይ ሓሳባት ዝነበረናስ ኣብ ስምዒት ምስ ኣተኹስ ክሕባእ እዩ። ከምዚታት ክመፅእ ከሎ ኩሉ ግዜ ንዓና ኩሉ ሄሎ ሄሎ፣ ሓድነትና። መፂእካ ኣሎ። መፂኦም ኣለዉ ኣጋይሽ። ናብ ገፅና ክነብል ኢና ማለት እዩ። ድሕር ብወግዒ ጀሚርኩምና። ሰላም ኣቦ ቀሺ። ኣቤት ሰላም፣ ከመይ ውዒልኩም? ደሓን ዶ ውዒልኩም? እንኳዕ ደሓን መጻኹም። እንኳዕ ደሓን ኣብ መስመሩ ቀሺ ኣፈወርቂ። ኦኬ፣ ሕጂ ክልተ ኣጋይሽ እዮም ዘለዉና ኣሕዋት፣ ዕድሜና ኣኽቢሮም ዝመጹ ሎም መዓልቲ። ኣቦይ ቀሺ ማርቆስ ደባስ፣ እዞም ኩሉ ግዜ ኣብ ፌስቡክ ኣብ ዩቱብ ኣዝዩ ሃይማኖታውን መንፈሳውን ኣስተምህሮን ጎስጓስን ዝገብሩ ዘለዉ ክቡር ኣቦና እዮም። ምስኦም ከዓ ኣሰንዮሞም መፂኦም ዘለዉ ብሓባር ኮይኖም ኩና ኣቦይ ቀሺ ኣፈወርቂ ቴሜ ማለት እዮም። ኣቦ ቀሺ ማርቆስ ደባስ ምስ ኣቦይ ቀሺ ኣፈወርቂ ቀሺ ተወልደ እዮም ናይ ሎም ምሸት ኣጋይሽና። ስለዚ እቲ ቀንዲ መምፅኦም ከምዚ ክንብሎ ዝፀናሕና ዝቐነና ኦረዲ ዝገዛና መበል 16 ዓመት ዝኽሪ ናይ እሱራት ጋዜጠኛታትን ፖለቲከኛታት ናይ ላዕለዎት ሰበስልጣን ፖለቲከኛታትን ኣመልኪትና ክንገብሮ ዝፀናሕና ፕሮግራም እኳ እንተኾነ፣ ግን ብዓብይኡ ከዓ ኣብዚ ውሽጢ 21 ኣብ ሃገርና ክረአ ዝፀንሐ ቀፃሊ ምእሳር፣ ምጭዋይ፣ ምስዋር ናይ የሕዋት ወይ ከዓ ዜጋታት ዶ ክንብሎ የሕዋት በስ ብሓፂሩ፣ ነዚ ኩነታት እዚ ኩሉ ግዜ ብመርድእ ብዘሕዝን ኩነታት ክንሪኦ ፀኒሕና ኢና። ስለዚ ኣብ ክንዲ እቲ ክንሰምዖ ዝፀናሕና ንቃልሲ ዘበግሰና ዘትርረና ሓደ ሓደ ግዜ እውን ኣደንዚዝና እዩ። ዘይንቡር ኩነታት ስለ ዝተፈፀመና ንሕና እውን ኣብ ዘይንቡር ኩነታት ክንኣቱ ኣይ ቲንክ ጠንቅን ምክንያትን ኮና። ስለዚ ነዚ ነገር እዚ ምናልባት ሓደ ካብቲ ነዚ ክፍውስ ዝኽእል ፅቡቕ ዝኾነ ተኣሽሙ እቲ መንፈሳዊ ሓይልን መንፈሳዊ ቃልን ስለ ዝኾነ፣ እዚ ዝሓለፈ 2 ሰዓታት ኣቦና ወይ ኣያና ጀሚል ኣማን በቲ ናይ እስልምና እምነት ከጠንክረናን ሓያል ቃል ገይሩ ከፅንዓናን ፀኒሑ። ብክርስትና እምነት እውን ንሕና እውን እዚ ክንገብር ንህዝብና ሓላፍነት ኣለና ዝበሉ እዞም ክልተ ኣቦታት ካህናት፣ ከምዚ ኣቐዲመ ዝገለፅኩልኩም ኣቦይ ቀሺ ማርቆስን ማርቆስ ደባስን ኣቦይ ቀሺ ኣፈወርቂ ቀሺ ተወልደን ኣብዚ ምሳና ኣለዉ እሞ ምናልባት ቅድሚ ናብኦም ምሕላፈይ ናይ ሎም መዓልቲ ካፒቴን ናይዚ ስራሕና ናይዚ ንመርሖ ዘለና ፕሮግራም ሓውና ክብሮም እዩ ዘሎ ናይዛ ሰዓት እዚኣ ማለት እዩ። ምስኡ ከዓ ኩልኩም ኣድሚናት ብሓንሳእ ኣለኹም። ኩልኩም ተሳተፍቲ ናይ ገዛና ነዚ ፕሮግራም ኩላህና ብፀጋን ብበረኸትን ክንቅበሎ ክንሰምዖ እቲ ዝተምሃራናዮ ከዓ ኣብ ልብና ከሕድረልና እንዳበልኩ እንዳተመነኹ መድረኽ ንሓወይ ክብሮም ከረክብ እየ። ክብሮም ኣለኻ መሪሕካ ድሕር ምጅማር ከድልየና ኮይኑ ጀምሩ በለና ኢኻ፣ ክንጅምር ምእንቲ። ኣቦ ቀሺ ድሕሪ ንስኹም ኢኹም ደው ኢልኩም ዘለኹም መስለኒ። ድሕሪ ሎንግ ዲስታንስ ዝኾነኩም ኮይኑ ኣነ ክድውል ባዕለይ በዚ። ኦኬ፣ ሕራይ። በቃ እምበር ክንቅፅል ኢና ማለት እዩ። ሶ ክብሮማይ ናባኻ መድረኽ። ኦኬ፣ ቴንክ ዩ። ሕጂ እውን ነቲ ብኩሉ ነገር ዝፈተናዮ በቶም ክልተ ዓበይቲ ሃይማኖታትና ኣብ ዝኾነ ይኹን እዋናት ኣብ ቃልስና ኹን ዋላ ኣብ ማሕበራዊ ህይወቱ ህዝቢ ኤርትራ ብፍቕሪ ዝነብረሎም ብኦም እውን መንፈሳዊ ጉስጎሳ ክንገብር ካብቲ ልብና ተሪርዎ ዘሎ ቁሩብ እስከ ገለ እንተኾና እስከ ብመንፈስ እስከ እቶም ነምሲ በብእምነትና በታ ንኽእላ ብእምነት ብመንፈስና ምስኦም ነምሲ ልብና በጃኹም ደቂ ኤረ ልብና ኸ ገለ እስከ ንግበር እስከ በቲ ንኣምነሉ እምነትና ኸ። ካልእ ዝበሃል ነገር ወላ ኩሉ ተባሂሉ እዩ። በዓል ጎተና ኩላትኩም ትብልዎም ኢኹም ኢኹም። ብዙ ግን እቲ መደብና ናብኡ እንተዝሓልፍ ጎተና ሓወይ፣ ዳሕራይ ዋላ ንኣጋይሽና ፍየሪ ሃቡልና ኢኹም። ያ ያ፣ ህብዎ ኢሉ ኣምፂኦም። ኩልኹም ኣጋይሽ ድርብ ድርብ ካህናት ኢና መፂኦምና ዘለዉ። ስለዚ ናይ ክብሪ ዕምባባ ኣበርክቱልና ኢኹም። ኣቦ ቀሺ፣ ኣብዚ ገዛ መዓት ሰቲ ሰምሃር እዩ ዘለና ኣብዚ ገዛ። ይዕድልኹም ኣለዉ ብብዝሒ። ያ፣ ክትፈልጡ ምእንቲ። ያ። እሞ ኣቦ ቀሺ፣ በቲ ክንሰምዕዎ ዝጸናሕኩም መሰረት፣ ዳርጋ ትማሊ ኩሎም ስድራ ቤት ናይ እሱራት፣ ዳርጋ ኩሎም እኳ ተዘይኮነ፣ ብዙሓት ካብኣቶም ኣብዚ ምሳና ኣምስዮም እቲ ዘለዎም ቁስሊ፣ እቲ ዘለዎም ቃንዛ ኣብ ቅድሚ ህዝቦም ክዛረብሉ ኣምስዮም። ንሕና እውን ኩላና ምስኦም ኣብ ቃንዛ ኣምሲና ማለት እዩ። ሎሚ እውን ገለ ገለ ካብኣቶም ምሳና ኣይሰኣኑን እዮም፣ ኣብዚ ክህልዉ እዮም። ስለዚ ሓይልን ጥንካረን ክረኽቡ ምእንቲ ናትኩም መንፈሳዊ ምትብባዕን ጸሎትን ከድልዮም ስለ ዝኾነ ኢና ሎም መዓልቲ ዕድመ ጌርናልኩም እሞ፣ ዕድመና ኣኽቢርኩም ስለ ዝመጻኹም የመስግን። መድረኽ ከኣ ንዓኻትኩም ንገድፍ ማለት እዩ። ካብዛ ሰዓት እዚኣ ንስኹም ተረኪብኩም ኣለኹም መድረኽ ኣቦ ቀሺ። ቴንክ ዩ፣ የቐንየለይ። ኣቦ ቀሺ ኣፈወርቂ ኣለኻ ዶ? ኣለኹ ኣቦ ቀሺ። እሞ ንጸሎት ክፈተልና እሞ ናብ ስንፍና ክንሓልፍ። ኣራይ። ይስማዕ ኣለኹ ድየ? እወ፣ ንሰማዕ ኣለና። ትሰምዑ ኣለኹም ዲኹም ገዛና? ይስማዕ ኣሎ ጎተና። ኦኬ። ይስማዕ ኣሎ። ኣራይ፣ ንቐጽል። ይስማዕ ኣሎ። ኣራይ። ብስም ኣቦን ወድን ኣምላኽና እግዚኣብሔር ገይሩ ምስ ህዝብና ክንራኸብ፣ ምስ ኣቦታትናን ምስ ኣዴታትናን ምስ ኣያታትናን ምስ ኣሕዋትናን ኣሓትናን ክንራኸብ ስለ ዝፈቐደ ክብርን ምስጋናን። ሓድሽ ዓመት ይግበረልና። ብግእዝ 2010 ኢና ዘለና። ዳርጋ ሸሞንተ መዓልቲ ልዒልና ኣለና። ከምኡ ድማ ቅዱስ ዮሃንስ ይግበረልና። ዓመተ ሕግን ሰላምን ፍቕርን ምትሕቑቋፍን ኣምላኽና እግዚኣብሔር ይግበረልና። ኣብ መልእኽቲ ዕብራውያን ሃዋርያ ቅዱስ ጳውሎስ ናብ ሰብ ዕብራውያን ናብ ዝለኣኾ ምዕራፍ 13 ፍቕዲ 3፣ ንእሱራት ከም መተኣስርቶም ኮንኩም፣ መከራ ይጸግቡ ንዘለዉ ኸኣ ከምኣቶም መከራ ትጸግቡ ከም ዘለኹም ኮንኩም ዘክርዎም ይብለና። ኣዝዩ ከቢድ ዝኾነ ቃል እዩ። ንእሱራት ከም መተኣስርቶም ኮንኩም መከራ ይጸግቡ ከም ዘለዉ ከምኣቶም መከራ ትጸግቡ ከም ዘለኹም ኮንኩም ዘክርዎም ይብለና ማለት። ስለዚ ንእሱራት ምዝካር፣ ፍትሒ ዝሰኣኑ ፍትሒ ይውፅኣሎም ምባል መንፈሳዊ ሓላፍነትን ናይ ነፍሲ ወከፍ ሕልና ዘለዎ ሰብን ግዴታ ከም ዝኾነ እዩ መጽሓፍ ቅዱስና ዝነግረና። እምበኣር ቅድሚ ናብታ ንእሽተይ መልእኽቲ ዘላትኒ፣ ብጸሎት ክጅምሮ እየ ኣነ። ኩላትና ሕልናና ንጸሎት ንሰብስብ። በስመ ኣብ ቅዱስ ኣሐዱ ኣምላክ ኣሜን። ኦ ኩሉ ትኽእልን ነቲ ዝመደብካዮ ካብ ምግባር ዝኽልክለካ ዘይብልካ ኣምላኽና እግዚኣብሔር፣ ነዛ ነመስግነካ ኣለና። ኣምላኽና እግዚኣብሔር፣ ንእሱራት ከም መተኣሰርቶም ኮንኩም ዘክርዎም ኢልካ ኢኻ እሞ፣ ንኹሎም ነቶም ስለ ፍትሕን ሓቅን ስለ መሰልን ሕግን ዝተኣስሩን ዝተመኩሑን ንዝክሮም ኣለና። ኣምላኽና እግዚኣብሔር፣ ነቦታትናን ነዴታትናን ንኣሕዋትናን ንኣሓትናን ክትበጽሖም ንማልደካ ኣለና። ኣምላኽና እግዚኣብሔር፣ ነቶም ንብሩህ መጻኢ ወለዶታት ጠሚቶም ኣብ ዕላማን ራእይን መትከልን ተተኺሎም ኣፍ ውጹዓት ብምዃኖም ጥራሕ ኣብ ማሕቡስ ዝበልዩ ዘለዉ ክትዝክሮም ንምሕጽነካ ኣለና። ኣምላኽና እግዚኣብሔር፣ ኣብ ሸለታትን ጎዳጉድን ፈቐዶ ቤት ማሕቡስን ዘለዉ ኣዋርቕ ሃገር ንስኻ ምስኦም ክትከውን፣ ክትረድኦምን ክትጸናንዖምን ንልምነካ። ነቶም ብዝሒ ደምን ሽኮርያን ሕማምን ካልእን ዝሳቐዩ ንስኻ ሓኪሞም ኩን። ብተን ኣእምሮኦም ምልኣዮ። ሰብ ዝተጸበይዋ ሓዳስ ኤርትራ ዓዲ ሕግን ፍትሕን፣ ዓዲ ዲሞክራትን ዓዲ ምዕባለን ብልጽግናን ኮይና ክርእይዋ ዕድመኦም ኣንውሓዮ። ምስ ህዝቦምን ምስ ፍቑራት ደቆምን ክትራኸቦም ንልምነካ ኣለና። ማእሰርቶም ማእሰርቲ ኣቦና ዮሴፍ ግበረሎም፣ ሕልሞምን ድሌቶምን ዝርእይሉ ዘመን ግበረልና። ኦ ኣብ ልዕሊ ኩሉ ምልኪ ዘለካ ጎይታ፣ መቓውሖም ሓሸምሸም ኣብሎ፣ ምፍታሕ ኣውጀሎም፣ ፍትሒ ኣውርደሎም። መቓውሕ ቅዱስ ጴጥሮስ ዝበተኽካ መቓውሖም ብተኮ። ከምቲ ካባ ኤልያስ ንኤልሳዕ ወዲ መዝሙሩ በረኸት ዝኾኖ፣ ናይ ኩሎም ንብዓትን እህታን ቃንዛን ንዓና ንበረኸት፣ ንብሩህ መጻኢ፣ ንጽቡቕ ዕድል፣ ንልቦናን ንሓድነትን ንልዕልና ሕግን ገብረልና እልምነካ። ኦ ልዑል ፈጣሪ፣ ንህዝበይ ኣጸናንዑ ኢልካ ኢኻ እሞ፣ ብማእሰርትን ስቅያትን ኣቦታቶምን ኣየታቶምን ኣሕዋቶምን ሰብኡተንን ኣብ ሓዘን ዝርከቡ ዘለዉ ንብዓቶም ክትደርስ፣ ዋሂኦም ክትብስ፣ ዘመን ሓዘንን ብኽያትን ቀይርካ ዘመን ዕልልታን ሓጎስን ግበረሎም። ሎሚ ዶ ጽባሕ ይወጹን ይፍትሑን ይኾኑ እናበሉ ኣብ ትጽቢትን ትምኒትን ዘለዉ ትጽቢቶምን ትምኒቶምን ብሁር ክትገብረሎም ንልምነካ ኣለና። ትጽቢት ከቢድ እዩ። ኣሽምባይ ዓመታት ንሰዓታት እኳ ከቢድ እዩ እሞ፣ ይኣክል ዝብል ድምጽኻ ካብ ኣርያም ክተስምዓና ናባኻ ነእዊ ኣለና። ኣምላኽና እግዚኣብሔር፣ ነዞም ኣብ ስደት ዘለና ድማ ክትረድኣና ንልምነካ። ኩሉ ሰናይ ዘበለ ክትገብረልና፣ ሞጎስ ክትኮነና ንልምነካ። ስደት ኣቦና ዮሴፍ ግበረልና። እግዚኣብሔር ከኣ ምስኡ ነበረ ተባሂሉ ጽሑፍ እዩ እሞ፣ ንስኻ ምስኡ ስለ ዝነበርካ ንኹሉ ማሕለኻታት ስደት ተዓጊሱ ብጽንዓት ሓሊፉ ስዒርዎ እዩ እሞ፣ ንሕና ድማ ንኹሉ ብድሆታት ስደትን ፈተናታትን ብጽንዓትን ትዕግስትን ሓሊፍና ካብ ክብሪ ናብ ክብሪ ክንሰጋገር ምሳና ክትከውን ንልምነካ ኣለና። ብባዶነት ዘይኮነስ ብምልኣት ናብ ዓድና እንምለስ ግበረና። ኣብ ውሽጢ ዓዲ ንዘሎ ህዝብና ድማ መንፈሱ ከተረጋግኦ፣ ብሰላምን ቅሳነትን ኮይኑ ክነብር፣ ሰላም ዝናፍቕ ዘይኮነስ ሰላም ዘስተማቕር ክትገብሮ ንልምነካ ኣለና። ንሃገርና ብጽሓያ፣ ቅጽራ እሳት ማእከላ ገነት ግበረልና። ሃገር መዓርን ጠስምን፣ ሃገር ሰላምን ፍቕርን ግበረልና። ሓዲግናያ እንወጽእ ዘይኮነስ ናፊቕናያ እንምለስ ግበረልና። ኦ ዘለኣለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረት ከኣ ኣንጽህ። ንዓያሹ ኣለብል፣ ንጥፉኣት ምለስ፣ ንዝሞቱ ኣዕርፍ፣ ንዝሓዘኑ ኣጸናንዕ፣ ተስፋ ንዝቖረጹ ተስፋኦም ኩን። ኣብ ጽኑዕ ማእሰርትን መሪር ኣገዛዝኣን ንዘለዉን ኣድሕን። ኣሜን። ምስጋና ነቦን ወልድን መንፈስ ቅዱስን ሓደ ኣምላኽ ሎምን ኩሉ ሳዕን ንዘለኣለመ ዓለም ኣሜን። ከምቲ ቅዱስ ወድኻ ንስኻትኩምሲ ክትጽልዩ ከለኹም ተሪኩም ጸልዩ ኢሉ ዝመሃረና፣ ኣብ ሰማያት ትነብር ኣቦና ኢልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ንጌጋናን ሕደገልና። ካብ ኩሉ ክፉእ ኣድሕነና ብለና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ፣ ብሓሳብኪ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ኩልኹም ንስኺ ካብ ኣንስቲ ዝተባረኽኪ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ፍስሓ ተፈስሒ፣ ሓጢኣትና ክሰርየልና ናብ ፍቁር ወድኺ ጎይታና ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቀጽል፣ ንእሽተይ ቀጽል ኣቢለ። ሕራይ እምበኣር፣ ክቡራት ኣቦታተይን ኣዴታተይን ኣሕዋተይን ኣያታተይን ኣሓተይን፣ ንእሽተይ መልእኽቲ ከመሓላልፍ ኣዳልያ ዘለኹ ክልተ ነገር እየን። እታ ቀዳመይቲ ብዛዕባ ሓድነት ክትከውን ከላ፣ እታ ካልኣይቲ ከዓ ብዛዕባ ዕርቂ እትምልከት እያ። ምኽንያቱ ሓድነትና እንተጠፊኡ ህላዌና ድማ ይጠፍእ። ሓደ ራእይ ክህልወና ኣለዎ። ኤርትራዊ ራእይ። ኤርትራዊ ራእይ እንተሃልዩና ሓድነት ንምግባር ኣይከጸገመናን እዩ። ክንዕወት ድማ ኢና። ሓደ ምሳሌ ክነግረኩም እየ። ሓደ ኣቦ ትሽዓተ ውሉድ ወይ ድማ ትሽዓተ ደቂ ነይሮሞ። ከምዚ ምባል ኩሉ ግዜ ይሓስቡ ነይሮም፣ ስለ ደቆም ማለት እዩ። እዞም ደቀይስ ብድሕረይ እንታይ ክኾኑ እዮም ብምባል ይሓስቡን ይጭነቑን ነይሮም። ደቆም ከይፈላለዩን ከይበኣሱን ብሓደ ኮይኖም ክነብሩን ኣብ ሽግሮም ከይፈላለዩን ማለቶም እዮም። ድሕሪ ግዜ ሓደ ሓሳብ ብምሕሳብ ከም ዝገበሩ፣ እቲ ዝሓሰብዎ ሓሳብ ድማ ከምዚ ነበረ። ውይ ብምባል ተጠሊዖም ኣብ ገዝኦም ኮይኖም ኣልቀሱ። ካብዚ ኩሎም ደቆም ደድላኦም ሒዞም ኣቦኦም ክረድኡ ናብ ቤት ኣቦኦም ኣተዉ። ምስ መጽዎም ድማ ነቲ በኹሪ ወዶም ከምዚ በልዎ፣ ነዘን ትሽዓተ ዱላታት ኣባትር ኣብ ሓደ ጥምረን ኢሎሞ። ሽዑ እገለ ወደይ ሓያል ከም ዝኾንካን ዝኾነ ከም ዘይስዕረካን ይፈልጥ እየ። እስከ ነዘን ጥሙራት ኣባትር ስበረን በልዎ። ንሱ ድማ ክሰብረን ፈተነ፣ ግና ክሰብረን ኣይከኣለን። ካብኡ ነቲ ካልኣይ ድማ እገለ ወደይ ንስኻ ድማ ምስ ዝኾነ ተቓሊስካ እስከ ነዘን ጥሙራት ኣባትር ንስኻ እውን ስበረን በልዎ። ንሱ ድማ ክሰብረን ሒኹት በለ፣ ግና ኣይከኣለን። ናብቲ ሳልሳይ ወዶም ድማ በጽሖ፣ ወደይ ንስኻ እውን ኣብ ቅድሚ ሕጊ ቀሪብካ ተማጒትካ ዝስዕረካ ከም ዘየለ እፈልጥ እየ። እስከ ነዘን ኣባትር ስበረን ይብልዎ። ግና ኣይከኣለን። በብታራ ናብሑ ግና ክሰብርወን ኣይከኣሉን። ኣብ መወዳእታ እንደገና ፈላልይወን በልዎም። ካብኡ ወዶም ስበራ እስከ ነዚኣ በልዎ። ንሱ ድማ ብቕልጽሙ ገይሩ ግዜ ከይወሰደ ሰበራ። ካብኡ ኣቦ በልዎ፣ ደቀይ እንተ ተፈላሊኹም ከምዚኣ በትሪ እዚኣ ክትስበሩ ኢኹም፣ ሓደ ኩኑ በልዎም ይበሃል። እንተ ተፈላሊኹም ከምዛ በትሪ እዚኣ ክትስበሩ ኢኹም፣ ሓደ ኩኑ። ስለዚ እቲ ምፍልላይ ዘምጽኦ ሳዕቤን መወዳእቱ ጥፍኣት እዩ ማለት እዩ። ሓድነት ኣብ ዘለዎ ግን ምዕባለ ኣሎ፣ ምትሕግጋዝ ኣሎ፣ ራእይ ኣሎ፣ ዕላማ ድማ ኣሎ። ስለዚ እታ ኣብዚ ዘመን እዚ እንኮ ኣማራጺና ሓደ ምዃን እዩ። ኣብ 19 ክፍለ ዘመን ካብ 1800 ኣቢሉ ክሳብ፣ ካብ 1898 ኣቢሉ ክሳብ 1954 ኣከባቢ ኣቢሉ ኣብ ግብፂ ማለት እዩ፣ ሓደ ግብፃዊ ሊቀ ዲያቆናት ሓቢብ ጊዮርጊስ ዝበሃል፣ ኣብቲ ዘመንቲ ቤተክርስትያን ግብፂ ኣብዚ ንሕና ሎሚ ወዲቕናዮ ዘለና ሽግር፣ ከምኡ እውን እታ ቤተክርስትያን እዚኣ ሽግር ኣሕሊፋ እያ። እንታይ ኢሉ ነይሩ? ሽግር ንምፍታሕ ዶ ሓደ ንኹንስ ዋላ ሽግር ምስ ተፈትሐ ሓደ ንኹን ብምባል ተዛሪብዎም ነይሩ ኣብቲ ሽዑ ግዜ። ሽግር ንምፍታሕ ዶ ሓደ ንኹንስ ዋላስ ሽግር ምስ ተፈትሐ ሓደ ምዃን ዝብል ቃል ምስ ተዛረቦም፣ ሽግር ንምፍታሕ እባ ሓደ ምዃን ይሓይሽ ምስ በልዎም፣ ካብኡ ሽግሮም ፈትሑ። ሎሚ እታ ኣብ ዓለም እተብርህ ዘላ ቤተክርስትያን እዚኣቶም ፃዕሪ እዩ። ፖፕ ሽኖዳ እውን ኩላትኩም ዳርጋ ንፖፕ ሽኖዳ ዝፈልጥ የለን። ተምሃራይ ናይ ሓቢብ ጊዮርጊስ ከም ዝነበሩ ይንገረሎም። ስለዚ እንታይ እቲ ብሓደ ኮንካ ምስራሕ፣ ሓድነት ምህላው ዘምፅኦ እዚ እዩ። ስለዚ ሓድነት ሓይሊ፣ ንሓይሊ ሓድነት ዝኾነ ይኹን ፀላኢ ክስዕሮ ኣይክእልን እዩ። ንሓይሊ ሓድነት ዝኾነ ዓይነት ፀላኢ ክስዕሮ ኣይክእልን እዩ። ምክንያቱ ሓድነት ሓይሊ ስለዝኾነ፣ unity is power ከም ዝበሃል ማለት እዩ። ምራን ሓድነት ዝኾነ ይኹን ክብጥ፣ ምክንያቱ ሓድነት ጥምረት ስለዝኾነ፣ መንገዲ ሓድነት ዝኾነ ይኹን ክሰብሮ ኣይክእልን እዩ። ምክንያቱ ሓድነት ድልድል ስለዝኾነ። ስለዚ ኣበና እዚ ሎሚ ዝረአ ዘሎ ዘይጠቅም ነገር ክፈላልየና፣ እቲ ሓደ ጉጅለ ሓደ ነገር ሰሪሐ በዚ ከምኡ ክብል ሰምዖ፣ እቲ ሓደ ከዓ፣ እቲ ሓደ ጉጅለ ከዓ በዚ ሰሪሐ ከምዚ ሰሪሐ ክብል ትሪኦ ማለት እዩ። ኣብ ክንዲ ሓቢርካ ምስራሕ ተፈናጭልና ንሰርሕ ስለ ዘለና ምፍልላይ ተስፋ ምቑራፅ ድማ ይመፅእ። ስለዚ ኣብ ዘይትዕደይ ነገር ይኣቱ ማለት እዩ። ካብ ሓደ ምሁር ኤርትራዊ ዝሰማዕክዎ ቃል ናብ ስቴት ዲፓርትመንት ምስ ከደ ዝበልዎ እዩ፣ ኣብዚ ኣሜሪካ ማለት እዩ። እንታይ ኢና እሞ ክንገብረኩም? ኩልኹም ኣብ ክንዲ ብሓደ ትመፁ ተፈላሊኹም እናመፅኹም እንታይ ኢለኩም ኢና ክብል ሰሚዐዮ። ስለዚ ኣብ ዘለኹም ኩልኻትኩም ኣቦታተይን ኣዴታተይን ኣያታተይን ኣሕዋተይን ኣሓተይን ንዕብየት መጻኢ ወለዶን ብልጽቲ ኤርትራን ሎሚ ሓቢርና ክንሰርሕ ለበዋ የመሓላልፍ። እዚ ንእሽተይ ወለዶ ወላ ሓደ ዝፈልጦ የብሉን። ኣነ ካብ ከም ክንገብሮ ክንክእል ኣለና። ብፍላይ እቶም ዝፈልጡ፣ እቶም ምሁራት ዘበልኩም ፍልጠትኩም ኣይትቕበርዎ። ነዚ ወለዶ እዚ ኣድሕንዎ፣ ንኤርትራ ድማ ኣድሕንዋ። ምፍካር ንሕና ከምዚ ኢና፣ ንሕና ጀጋኑ ኢና ምባል ትርጉም የብሉን። ታሪኽ ኣይንበርን እዩ። ታሪኽኻ ክትሰርሕ እቶም ተዘርፎም ተጓዓዝቲ ሓዘን መንገዶም እናቐጸሉ ከለዉ ሓደ ዝሰንብድ ድምፂ እዩ። እንደገና እቲ ሰብኣይ ከም ልማዱ ጅግና ክፉእ መዓልቲ ኢሉ ፈከረ። እቶም ተጓዓዝቲ ድማ ካብ ሎሚ ዝኸፍእ መዓልቲ የሎን ኢሎም መለሱሉ ይበሃል። ስለዚ ካብዚ ሎሚ ዘለናዮ ዘመን ግዜ ዝኸፍእ፣ ጀጋኑ ኢና፣ ከምዚ ሰሪሕና፣ ከምዚ ተቢሉ ዘይኮነሲ፣ ነዚ ወለዶ እዚ ክነድሕን ክንክእል ኣለና። ኣብ ዘመንናስ ታሪክ ክንሰርሕ ክንክእል ኣለና። ወላ ሓንቲ ተፈከርካ፣ እንተ ትምክሕቲ ካብ ዓቐን ላዕሊ እንትዛረብካ ምንም ትርጉም የብሉን። ምክንያቱ እቲ ዘለኻዮ ህልው ኩነታት እዩ ንዓኻ ዝደርፈካ ማለት እዩ። ጅግና ዘብለካ እቲ ዘለኻዮ እዩ። እቲ ዘለኻዮ እንድሕር ደኣ ትብድሆን ትስዕሮን እንድሕር ደኣ ኮንካ ኢኻ ጅግና ክትበሃል ትኽእል ማለት እዩ። ስለዚ ካብዚ ሎሚ ዝኸፍእ ዘመን የለን እሞ ጀጋኑ ክንከውን ኣብ ታሪክ ክንነብር ዘይኮናስ ህያው ታሪክ ክንሰርሕ እዚኣ ለበዋይ የመሓላልፋ። እታ ካልኣይቲ፣ መልእኽቲ ዕርቂ ነቶም ኣብ ባእስን ቅርሕንትን ዝርከቡ ዘለዉ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ወንጌል ማቴዎስ ምዕራፍ 5 ፍቕዲ 7። ክልተ ቃላት እያ ትዛረብ። እታ ሓንቲ ቃል ቅድሚ 2 ዓመት ኣቢሉ ክቡር ኣቦና ቢትወደድ ኣብርሃ ዝተዘርበ ቃል ኣብ ማሕበራዊ ሚድያ ዝተዘርግሐ ዝሰማዕኮን ጠቓሚ ኮይኑ ስለ ዝረኸብክዎን ንዓና ድማ ረዚን መልእኽቲ ስለ ዘለዎን ሎሚ ክደግሞ። እቲ ቃል ከምዚ ይብል፣ ብሰላም ሓቢርካ ፍረ ምሕረት እዩ፣ ፍረ ዕርቂ እዩ። ልቢ ምዕባይ የድሊ። ሓደ ጅግና መራሒ መምዘኒ ዝበሃል ብስለት ኣእምሮ ዘለዎ እዩ። ፈተውቱ ዘብዝሕ፣ ርሑቕ ዘለዉ ከዓ ዘቕርብ፣ ምሕረት ዝገብር እዩ። ክንደይ ቀቲልካ ኣይኮነን፣ ንክንደይ ምሕረት ሂብካ እዩ። ሎሚ ክቡር ኣቦና ቢትወደድ ኣብርሃ። ስለዚ ዝኾነ መልእኽቲ እዩ ዘለዎ እሞ እቶም ኣብ ምፍልላይን ኣብ ቅርሕንትን ኣብ ጽልእን ዘለኹም ሎሚ ጀጋኑ ክትኮኑ፣ ምሕረት ክትገብሩ፣ ይቕረ ይቕረ ተባሂልኩም ሽግርኩም ክትፈትሑ ይመሓላለፍ። እታ ካልኣይ ዝነበረ ነባያ እኒ ብምብቃል ዘይኮነ ጉዳእ ትምህርቲ ዝረኽቡ ኣብ ንባበይ ድማ ንኹፋኣት ኣይትዋግኣዮም፣ ምዕጉርትኻ ንጠፍኣካ ተኻልአይቲ ኣዝረሉ፣ ንጸላኢኻ ፍቅር፣ ንዝሰደካ ኣቦ ክትከውን ኢኻ ዝብል ትረኸብኩ ንልበይ ደስታ መልኦ ይብል። ይቕረ ይቕረ ክንበሃል ራእይ ርኢና ነዚ ወለዶ እዚ ጽቡቕ ዝኾነ ሰናይ ዘበለ ነገር ክነውርሶ መልእኽተይ በዚኣ የመሓላለፍ። ስለ ሰማዕኩምኒ የቐንየለይ። የቐንየልና ብቀሽ፣ እግዚኣብሔር ይባርክ። ድምፂ ገዛና እንድሕር ደይስማዕ መበል 16 መዓልቲ ስድራ ቤት ኣብዚ ንክንሓብር ዝኾነ ብድል እግዚኣብሔር ካብ መበል ዓመት መዓልቲ እሱራት እኳ ናይ ውፅን ሓፍ እሱራት ኣብ እስር ስለ ዘለዉ እዚ ናይ ሎሚ ቴማ ንዓይ ደስ ይብለኒ። ብዝኾነ ኮይኑ ግን በዚ ሎሚ ዕለት ናይ ኣሕዋትና ዓመት ልደቶም ናይ መርሕና ክንዲ ነብዕል ዝተኣስሩሉ መዓልቲ ክነብዕል ከለና ሓደ መዓልቲ ካብ ዝልዐካ እዩ። ሰብ ኩሉ ግዜ ክሕጎሱ እንተኾይኖም ኣብ መርዓ እንተወዓለ ኣብ ሓጎስ ተወዓለ ኩሉ ግዜ ግን ንትርፊ ጸሊም ንትርፊ ናይ ሓዘን ዳስ ንትርፊ ማራ ዝመልኦ ገጽ ካልእ ተራእይዎ ዘይፈልጥ ህዝብና እግዚኣብሔር ጠምቶ። ሎሚ እንዝክሮም ዘለና ክልተ ካህናት ሎሚ መጺና ኣለና። ብዙሕ ግዜ ፓትርያርክ ተኣሲሮም፣ ካህናት ተኣሲሮም፣ ዲያቆናት ተኣሲሮም ንብል ነርና። ግን ንሕና ጠበቓ ናይ ካህናት ናይ ዲያቆናት ጥራይ ኣይኮንናን፣ ጠበቓ ናይ ሰብ ኢና። ምኽንያቱ ቤተ ክርስቲያን ናይ ካህናት ጥራይ ኣይኮነትን። ቀሺ ንቀሺ ጥራይ ኣይኮነን ዝሕሉ፣ ንዲያቆን ጥራይ ኣይኮነን ዝሕሉ፣ ንፓትርያርክ ጥራይ ኣይኮነን ዝሕሉ። እቶም ብ80 ዝተወለዱ እውን ደቂ ቤተ ክርስቲያን እዮም። ጽባሕ ኣቦታትና ክብሉና ንዓና፣ ጽባሕ ንቤተ ክርስቲያን ኣዴና ክብልዋ ሎሚ ሓላፍነትና ክንዋፅእ ይግበአና። ደቅና ክንብል ይግበአና መራሕቲ ሃይማኖት ኮይኑ። ስለዚ ኣብ እስር ቤት ዘለዉ ብዕድመ ኣቦታትና እንትኾኑ ብናይ ቤተክርስትያን ተልእኾ ግን ደቅና እዮም። እቶም ደቅና ከዓ፣ እቶም ደቆም ከዓ ብዕድመ ካብ መሓዝትና እንትኾኑ ብተልእኾ ቤተክርስትያን ደቅና እዮም። ስለዚ ነቶም ኣብ እስር ቤት ዘለዉ እግዚኣብሔር ሓይሊ፣ ጥዕና፣ ጸጋ ይሃቦም። ነቶም ዝኽትሙ ዘለዉ ደቆም ከዓ እግዚኣብሔር ኣቦ ይኹኖም። ከምቲ ክርስቶስ መድኃኔ ዓለም ኣቦ ዘይብሎም ዘኽታማት ክሰንኩም ክትተርፉ ኣይሓድገኩምን እየ ዝበሎም ክርስቶስ ኣቦና ካብ ንላዕሊ ናይ ዋላ እኳ ሕጂ ድምፂ ናይ ወለዶምን ገጽ ናይ ወለዶምን ክርእዩ ተስፋኦም ዝተጸንቀቐ፣ ንዝተጸንቀቐ ተስፋ፣ ተስፋ ዝመልእ እግዚኣብሔር ይብዝሓዮ። ሎሚ ጽንዓት ይሃብካ ዝበሃል ኣብ ኤርትራ የለን። ኩላትና ጽንዓት ይሃብና፣ ዘይተቐንጠወ እንተፈ የለን። ንትርፊ ሰብ ዘይኮነ፣ ንትርፊ ሰብ ዘይኮነ፣ ሰብ ሰብ ዝጨኑ፣ ሰብ ሰብ ዝጨኑ፣ ከም ሰብ ዝሓስብ ፍጥረት እግዚኣብሔር ምዃኑ ዝኣምን ካብ እንስሳ ሓደ ሰብ እውን ካባና ዝበልጽ ኣሎ። ርኢና እንተ ደኣ ብጻይ ዘይሩ ዘይሩ ናብ መጽሓፍ ቅዱስ ይምለስ። ናይ እግዚኣብሔር ቃል ከምዚ ይብለና፣ ሮሜ 10 ፍቕዲ 10 ተሓጎሱ፣ ምስቶም ዝበኽዩ ብኸና ናይ እግዚኣብሔር ቃል፣ ምስቶም ዝሕጎሱ ተሓጎሱ፣ ምስቶም ዝበኸዩ ይብለና። ምስቶም ዝሕጎሱ ክብል ከሎ ምስቶም እምኒ ተማሊእሎም ዝዓብዱን ዝዘሉን ምስኦም ተሓጎስ ማለት ኣይኮነን። ምስቶም ናይ መንፈሳዊ ልመናኦምን መንፈሳዊ ድሌቶምን ዝተማልአሎምን ልመናይ ሰሚርለይ ይብልዎ ኣማሊእለይ ኢሎም ዝሕጎሱ ምስኦም ተሓጎሱ እግዚኣብሔር ዝደለይዎ ስለ ምስቶም ዝበኽዩ ከዓ፣ ምስቶም ዝግፍዑ፣ ምስቶም ዝስደዱ፣ ምስቶም ዝሓዝኑን ዝጓሳቆሉን ምስኣቶም ብኸ ይብለና ናይ እግዚኣብሔር ቃል። ሎሚ ኣብ ስደት ዘለና ምስቶም ተኣሲሮም ዘለዉ፣ እቶም ተኣሲሮም ዘለዉ፣ ምስኣቶም፣ ምስቶም ደቆም፣ ምስ ቤተሰቦም ዝበኸናዮ ዝነብዕናዮ ዶ ይበዝሕ ወይስ ኣብ ጎይላ ዝዘለልናዮ? ኤርትራውያን ኣብ ምንታይ ሕማምኩም ክንበሃል ከለና እግርና ዘሕመና ርእስና፣ ርእስና ዘሕመና እግርና። ናይ ሓዘን ሓጎስ ንገብሮ፣ ናይ ሓጎስ ሓዘን ንገብሮ። እግዚኣብሔር ዘመን ይቐይር። ግን ሎሚ ካብ ምዝበኽዩን ንብኽያት ዝድግፉን ምስኣቶም ሓቢርካ ካብ ምጽንባልን ካብ ምውዓልን ምስቶም ዝበኽዩን ዝሓዝኑን ምስኣቶም ምውዓል ይሓይሽ። ምኽንያቱ ኣብኡ ኣብቲ ብኽያት ክርስቶስ ስለ ዘሎ፣ ነቲ ብኽያት ከዓ ክርስቶስ ስለ ዝቕይሮ። ሎሚ ካብ ምስቶም ዝጉህዩ፣ ሎሚ ካብቶም ምስቶም ዘጉህዩ ንጓሂ ከዓ ዝድግፉ ምስኦም ሓቢርካ ካብ ምውዓል ምስቶም ዝጉህዩ ምውዓል ይሓይሽ። ኣብቲ ጓሂ ክርስቶስ ስለ ዘሎ ጽባሕ ንጎህ ስለ ዝሕጎስ። ሎሚ ካብቶም ምስቶም ኣሰርቲ ንማእሰርቲ ከዓ ዝድግፉን ምስኦም ሓቢርካ ካብ ምውዓል ምስቶም እሱራትን ስድራ ቤት እሱራትን ምጽንናዕን ምስኣቶም ምውዓልን ይሓይሽ። ኣብቲ እሱር ክርስቶስ ስለ ዘሎ ናይ ዝተኣሰሩ መቃብር ዝፍትሐሉ ዝስበረሉ መዓልቲ ስለ ዘሎ። ሎሚ ካብ ምስቶም ገፋዕትን ንግፍዒ ዝድግፉን ምስኣቶም ሓቢርካ ኣብ ምውዓልን ምጽንባልን ምስቶም ዝግፍዑን ተገፍዕቲ ስድራ ቤትን ምስኦም ምውዓል ይሓይሽ። ኣብቲ ግፍዒ ክርስቶስ ስለ ዘሎ፣ ነቲ ዝገፍዕኻ ክርስቶስ ስለ ዝምልሰሉ። ሎሚ ካብ ምስቶም ቀተልትን ንቕትለትካ ደገፍትን ምስኦም ካብ ምውዓል፣ ምስ ተቐተልትን ስድራ ቤቶም፣ ምስ ተቐተልትን ምስቶም ናይ ተቐተልቲ ስድራ ቤትን ምስኦም ምውዓል ይሓይሽ። ኣብቶም ዝቕተሉ ክርስቶስ ስለ ዘሎ፣ ጽበናቶም ጠበቓ። ሎሚ ካብ ሕልናኻ ሸጥካ ምስቶም ገፈዕቲ ካብ ምዃንን ካብ ምትዕራኽን፣ ሕልናኻ ዓቂብካ ምስ ተገፋዕ ምትዕራኽን ምስ ተገፋዕቲ ምውጋን ይሓይሽ። ምኽንያቱ ክርስቶስ ኣብ ሕልና ገፋዒ ስለ ዘየለ። ሎሚ ካብ ሕልናኻ ሸጥካ ንህዝብኻ እናልባዕኻ ምህብታም ምድላል፣ ሕልናኻን ህዝብኻን ሒዝካ ምልካይ ይሓይሽ። ሕልናን ህዝብን ብገንዘብ ስለ ዘይትመን። ሎሚ ሕልናኻ ሸጥካ ምስ ገፋዕቲ ተጸጊዕኻ ምሁር እየ፣ ፕሮፌሰር እየ፣ ዶክተር እየ፣ መርጌታ እየ፣ ቄስ ካብ ምጽጋዕ ካብ ምንባር፣ ሕልናኻን ህዝብኻን ሒዝካ ዘይምምሃር ይሓይሽ። ሕልና ዘይብሉ ትምህርቱ ድንቁርና ስለ ዝኾነ። ሎሚ ሕልናኻ ሸጥካ ምስ ገፋዕቲ ተሰማሚዕኻ ኤርትራ ምኻድ፣ ሕልናኻ ሒዝካ ኣብ ስደት ምሟት ይሓይሽ። ድሕሪ ሞት ኣብ ቅድሚ እግዚኣብሔር ፍርዲ ስለ ዘሎ፣ ህይወት ስለ ዘሎ። ሎሚ ሕልናኻ ሸጥካ ናይ ዘለኣለም ቤትካ፣ ልብኻ፣ ቤተ ክርስቲያንካ፣ መንነትካ ኣፍሪስካ፣ ሬሳኻ ዝኣትወሉ ገዛ ካብ ምጥባቕ፣ ሕልናኻ ሒዝካ ገዛኻ፣ ልብኻ፣ ቤተ ክርስቲያንካ ምሕላው ይሓይሽ። ድሕሪ ሞት ኣብ ሰማያት ገዛ ስለ ዘሎ። ገዛኻ ናይ ምድሪ እንዳፈረሰ፣ ገዛኻ ናይ ምድሪ እንዳተኳዓተ፣ ሕልናኻ ምዕቃብ ይሓይሽ። ኣብ ሰማያት ብሕልና ዝተሰርሐ ኣብ ሰማያት ገዛ ስለ ዝነብር። ስለዚ ኣብ ዝተፈላለየ ኩርናዓት ዓለም ዘለኹም፣ ነዚ ድምፂ እዚ እውን ዝበፅሐኩም፣ ኣብ ሕልናኹም እንታይ ይሰኣለኩም? ኣብ ቅድሚኹም ደቅኹም ወዛሕዛሕ ይብሉ ይህልዉ። ኣንስቲ እውን ኣብ ቅድሚኽን ደቅኽን ይህልዉ ይኾኑ። ደቆም ንኸይርእዩን ወለዶም ንኸይርእዩን ብሕሱማት ዝተኸልከሉ እንታይ ይስምዖም? ንደቆምን ንወለዶምን ውላድ ኮንኩም ኣብ ወለድኹም፣ ወለዲ ኮንኩም ከዓ ኣብ ውላድኩም ዘንቡ። ህልኽ ሃገር የጥፍእ እምበር ህልኽ ዓዲ ኣይተክልን። ሎሚ ሕሱማት ንኸይንኸስር ህዝቢ ንኸስር ኣለና። ሕሱማት ንኸይንኸስር መንነትና፣ እምነትና፣ ክብርታትና ንኸስር ኣለና። ሎሚ ንሕሱማት ንኽንጣበቕ ብሩኻት ነጥፍእ ኣለና። ሎሚ ንዝኣረጉ ንኽንጣበቕ መናእሰይ ነጽንት ኣለና። ግን ናይ እግዚኣብሔር ድምፂ ከምዚ ይብለና። ኣብ ኦሪት ዘፍጥረት ምዕራፍ 4 ፍቕዲ 9፣ "ሓውካ ኣበይ ኣሎ?" ይብል እግዚኣብሔር። "ሓፍትኺ ኣበይ ኣላ?" እግዚኣብሔር። "ኣቦታትኩም ኣበይ ኣለዉ?" ይብል እግዚኣብሔር። "ደቅኹም ኣበይ ኣለዉ?" ይብል እግዚኣብሔር። ሎሚ ሰብ ቀደም ከይሞተ ሰብ መቃበጫ ኣይትገብረሉን፣ ከይሞተ ኣይትሓዝነሉን። ሎሚ ግን ኣሕዋትና ኣብ እሱር ምህላዎም ዘይምህላዎም ከይፈለጥና ናይ ሓዘን ዳስ ክንተክል ዘንብዕን ዘጉህን እዩ። ሎሚ ኣቦታትኩም ካህናት፣ ኣቦኹም ፓትርያርክ፣ ኣቦታትኩም መራሕቲ ሃገር ዝነበሩ፣ ጋዜጠኛታት ዝነበሩ፣ ተምሃሮ ዩኒቨርሲቲ ዝነበሩ፣ መናእሰይ ዝነበሩ፣ ጎራዙ ኣዋልድ ዝነበራ፣ ጽባሕ ንግሆ ራእይ ርእዩ ራእይ ዝረኣያ ኣበይ ኣለዉ ኢሉ እግዚኣብሔር ይሓተና። መቸም ኤርትራውያን ንህልኽ ውዕልና ንሓድረና፣ ውዕልና ንሓድር። ከምቲ ቃየል ንእግዚኣብሔር ዝመለሰሉ፣ "ኣነ ዶ ሓላው ሓወይ?" ኢሉ መሊሱ ንእግዚኣብሔር ናይ ትንቢት ቃል። "ኣነ ዶ ሓላው ሓወይ?" ኢሉ። ሎሚ ኸዓ፣ "ኣነ ዶ ሓላዊ ናይቶም ፖለቲካውያን እያ?" ንብል ንህሉ። ግን ጭካነ ኣብ ሕብረተሰብና ኣብቲ ናይ ትማሊ ውርዙዋት ወለድና ኣብቲ ሕጎም ኣብ ጎረዝኡ ኣውያት ተኣውዩ ዝደቀሰ ዘይወፀ መቕፃዕቲ ነበሩ። ኣቦታትና ንሕልና ዝዳንዩ ነበሩ። ንሕልና ዝዳንዩ። ሎሚ ኸዓ ተኣውዩ ዘይኮነስ ኣውያታት በዚሑ ረጊጹ ዝሓልፍ ኤርትራዊ፣ ረጊጻ ትሓልፍ ኤርትራዊት መሓዙታ ተኣሲረን ከለዋ ባይታ እንዳቆስቆሳ ኣብ ርእሰን ገመድ ጠልጠል ዘብላ፣ ኣብ ርእሰን ሓፃውን ዝሰኹዓ፣ ኣሕዋተን እንዳነብዓን እንዳበኸያ ገፀን ግን ዝቐብኣ፣ ኣሕዋተን እንዳበኸያ ዘጎይልዋ። ሎሚ ኣሕዋቶም እንዳበኸዩ ህልኽ ከም ፍልጠት፣ ትምክሕቲ ከም ትዕቢት፣ ትምክሕቲ ከም ልዕልና። እታ እግዚኣብሔር ባሪኹ ዝሃበና ብቕልፅና እንዳበልና ቅልፅም ዘሎ ሕጂ ናይ ሓውካ ደም ካብ ምድሪ ናባይ ይፀርዕ ኣሎ እዩ። በዚ ሎሚ ግዜ ኣብ እስር ቤት ዘለዉ ድምፆም ኣብ ሰማይ ይፀርዕ ኣሎ። ደቆም ምስ ተወለዱ 16 ዓመት ኮይኑ ክሳብ እዚ ሕጂ ከዱ ከመይ ገይሮም ንድሕር ከይምለሱ ከመይ ገይሮም ደው ድምፂ ብዝስምዐካ ብዝባህሎም ዘለና ኣብ ቅድሚ እግዚኣብሔር ዘዋርዱና እዮም። ምኽንያቱ ድምፂ ኣሕዋት ኣብ ሰማይ ትፀርዕ ስለ ዘሎ ናብ እግዚኣብሔር መጥራዕ መልሲ ከይሓዘ ይምለስን እዩ። መልሲ ከዓ ናብ ኩላትና ክመፅእ እዩ። ኣብ ትንቢተ ኤርምያስ 31 ፍቕዲ 15 ክንምልከት ከለና ናይ እግዚኣብሔር ቃል ከምዚ ይብለና፣ እግዚኣብሔር ድምፂ ዋይ ዋይታ እንተሰምዐ ደቃ በኸየት፣ ተወደቃ ምድባስ ኣበየት። ብራማ ድምፂ ዋይ ዋይ ኣብ ሰማያት ኣብ ጽርሐ ኣርያም ዋይታ ሓዘን ኮነ ተወዲላ ኣብ እስራኤላዊ እዚ ከለዉ ካብ ሕፍትን ግዜ ዝበዝሐ ዓዲ፣ ናይ ክፍኣት ዓዲ ሎሚ ካብ ጎዳጉዲ ኣብ ሰማያት ድምፂ በቕያ ምጽናን ይስማዕ ኣሎ። ሎሚ ይስማዕ ኣሎ። እታ ኣቦን እታ ኣደን ምድባስ ኣብዮም ኣለዉ። ደቆም ነፍስና ክንህልኽ ነው። ካብ ህልኽ ንውፃእ። ንውፃእ። ደቂ መዛሙርቲ ኣምላኽ ንኹን። ስለዚ እምበኣር ራሄል ንደቃ በኸየት ይብል እግዚኣብሔር። ተወዲኦም እዮም እሞ ስለ ደቃ ምድባስ ኣበየት። እታ ኣደ እቲ በኹሪ ወዳ ምስ ተኣሰረ፣ እቲ በኹሪ ወዳ ምስ ሰብኣያ ምስ ተሰወ፣ እቲ በኹሪ ወዳ ኸዓ ምስ ተኣሰረ፣ እቲ ምናቱ ኸዓ ኣብ ባሕሪ ጸለቐ። ከም ንቡር ሎሚ ኣብ ሃገርና ናይ ሓጎስ ኮነ ናይ ሓዘን መርዓ ዝትኮረ እዩ። እቲ ዘጉህ ግን ልዕሊ 300 ብሓደ መዓልቲ፣ ሓደ ነገድ ብሓደ መዓልቲ ክረግፉ ኣብ ባሕሪ ክኣትዉ ከለዉ፣ ናይ ሓዘን ኣዋጅ ዘይተኣወጀሎም፣ ነቶም ዝሓዝኑ ኸዓ፣ ነቶም ስድራ ቤት መወቲ ኸዓ እግዚኣብሔር ጽንዓት ይሃብኩም ዘይተባህለሎም፣ ብሃገር በቲ ዓዲ ዘለዉ ምስ መንግስቲ ዝወገኑ መራሕቲ ሃይማኖት ኮኑ፣ ኣብ ቤት ዓዲ ጽባሕ ንግሆ ንኤርትራውያን ጸሊም ተራእዩ። እዚ ፈቲና ጸይና፣ ታሪኽኩም ዘይኮነ ታሪኽ ናይ ኩላትና። ቅድሚ 4 ዓመት ዝኸውን ኣብ ኣሜሪካ 13 ቆልዑ ብጥይት ሓደ ሸባሪ ከይዱ ምስ ወቕዖም፣ ኦባማ ኣብቲ ዓዲ ከይዱ ነቢዑ። 13። ኣባና ኸዓ ልዕሊ 300 ዘይኮኑ፣ ቁፅሮም ልዕሊ 20,000፣ 30,000 ዝኾነ ህዝቢ በፂሑ ነበይሉ። ሎሚ ጨካናት ከም ደማሙ ደቅና ንበልዕ፣ ኣሕዋትና ንበልዕ። ሎሚ ኤርትራዊ እየ ክትብል ዘሕፍር ኢሎም። ኤርትራዊ ጨካን፣ ንሓዉ ዝጭክን፣ ነቦኡ ዝጭክን፣ ንቤተሰቡ ዝጭክን፣ ሓዉ ክመውት ከሎ ገጹ ዝኸድን ዘይኮነ፣ ገዓቱ ዝስንትርን ገጹ ማይ ዝሕጸብን። እዚ መንነትና ሎሚ። ናይ ኣቦታትና መንነት ግን መንነት ቅድስና ነበረ። ሎሚ ኤርትራዊ ኢልካ ትኾርዕ ዘይኮንካ ሎሚ ኣሕዋትና ተኣሲሮም ክንብል ከለና በዲሎም ይኾኑ። በደልና ብእግዚኣብሔር እንተዝፅብፀብ ነይሩ እሞ ስቕታና እውን ቅድሚ እግዚኣብሔር በደል እዩ። ኮይኑ ግን መልሲ እግዚኣብሔር ድምፂ ውፁዓት ኢልና መልሲ እግዚኣብሔር ከዓ ከምዚ ይብለና። ትንቢተ ኤርምያስ 31:16 ራሄል ይኣኽለኪ ኣይትብከዪ ንብዓትኪ ድረዚ ደቅኺ ካብ ምድሪ ጸላኢ ክምለሱ እዮም። ንዝመጽእ ዘመን ተስፋ ኣለኩ ኣጆኺ ተስፋ ኣለኩ ዝብል መጸናንዒ እግዚኣብሔር ንራሄል መለሰላ። ይኣኽለኪ ኣይትብከዪ ንብዓትኪ ድረዚ ደቅኺ ካብ ምድሪ ጸላኢ ክምለሱ እዮም። እዚ ብዛዕባ ኣብ ስደት ዝነበሩ እዩ። ሎሚ ኸዓ ትበኽዩ ዘለኹም ይኣኽለኩም ኣይትብከዩ ንብዓትኩም ድረዙ። ተኣሲሮም ዘለዉ ኣሕዋትኩም ኣብ ቅድሚ እግዚኣብሔር ዓስቢ ኣለዎም። ስለ ሓቂ ዝተኣሰረ ኣብ ቅድሚ እግዚኣብሔር በረኸት ኣለዎ። ወዲ ሰብ ኣብ ምድሪ ነባሪ ኣይኮነን። ደቅኺ ካብ ምድሪ ጸላኢ ክምለሱ እዮም። ካብ ምድሪ ጸላኢ እምበኣር እቶም ዘኽታማት ኮይኖም ዝነበሩ ክምለሱ እዮም። ንሶም ክወስድዋ እዮም። ንዝመጽእ ዘመን ንመን እያ? ነቶም ስድራ ሓዘንቲ፣ ነቶም ስድራ መወስቲ እዩ። ተስፋ ኣለኩም፣ ተስፋ ኣለክን ዝብል ዘሎ። ነቶም ቀተልትን ስድራ ቤቶምን ኣይኮነን። እግዚኣብሔር ነቲ ክፉእ ወለዶን ወለዶ ወለዶን ይቆጽዕ። ነቶም ተበደልቲ ኸዓ እግዚኣብሔር ዘጠጥዕን ዘዝትን። ስለዚ ትበኽዩ ዘለኹም እግዚኣብሔር ይኣኽለኩም፣ ኣይትብከዩ፣ ንብዓትኩም ድረዙ። ደቅኹም ካብ ምድሪ ጸላኢ ክምለሱ እዮም፣ ካብ ዓዲ ጓና ክምለሱ እዮም። ዝመጽእ ዘመን ተስፋ ኣለዎም ይብል ጎይታ ሰራዊት እግዚኣብሔር። እቶም ስድራ ቤት ገፋዕቲ ንደቅኹም፣ ንኣሕዋትኩም፣ ንቤተሰብኩም ዓገብ ትብሉ ግን ናይ ኤርትራ ልግዐ ደቅኹም ኣይበልዕዋን እዮም። ህንጻ እንተሰርሕኹም ንትርፊ ጓሂ ሓጎስ ኣይትከሎን እዩ። ምኽንያቱ እግዚኣብሔር እዩ ናይ ሓጎስ ምንጪ። እቲ ከም ፈጣሪ ትርእይዎ ዘለኹም ኣይኮነን። ስለዚ እግዚኣብሔር ንዝመጽእ ዘመን ተስፋ ኣለኩም ኢልዋ ንራሄል። ተስፋ ኣለኩም። ምኽንያቱ ካብ ገፋዒ ምዃን ተገፋዒ ምዃን ይሓይሽ። ኣብ ሃገርና ፍልልይ እስር ቤት ጥናልን ሎምን ክንሪኦ ከለና ዘጉህን ዓንቀኻ ዝበልዕን እዩ። ንገሊኹም ሓድሽ ክኾነኩም እዩ። ብሃፀይ ሃይለ ስላሴ ዘመን እሱራት ፍርዶም ይፍረዱ ነበሩ፣ ፍርዶም ይቕበሉ ነበሩ፣ ኣብ ዓራት ከዓ ይደቅሱ ነበሩ። ቤተሰቦም ይበጽሕዎም ነበሩ፣ ብደናግል ካቶሊክ ከዓ ይእለዩ ነበሩ። ኣብቲ ዘመን ሃይለ ስላሴ ዝተኣሰሩ ስለ ዘለዉ፣ ብህይወት ዘለዉ ዘዘንትዎ ስለ ዝኾኑ ይፍረዱ ነበሩ ብገበኖም። ፍርዶም ከዓ ይቕበሉ ነበሩ። ኣብ ዓራት ይድቅሱ ነበሩ። ቤተሰቦም ከዓ ይበጽሕዎም ነበሩ። እዚ እቲ ክፉእ ዘመን ዝበሃል ዝነበረ ናይ ትማሊ እዩ። እምበኣር እሱራት ትማሊ ሃፀይ ሃይለ ስላሴ ኣብ ኤርትራ ተኣሲሮም ዝነበሩ ኣብ ሰንበል ፍርዶም ይቕበሉ ነበሩ። ዝሕረሰሉ ግዜ ይፍለጥ ነበረ ጥንሲ። ኣብ ዓራት ይድቅሱ ነበሩ። ቤተሰቦም ከዓ ይበጽሕዎም ነበሩ። ብካቶሊክ ደናግል ከዓ ይእለዩ ነበሩ። እዚ ክዝከር ዝግብኦ እዩ። ምኽንያቱ እንዳኸፍአ ይኸፍኦ ኣሎ። ንሱ ትማሊ ጥዑም ነይሩ ማለት ኣይኮነን፣ ክፉእ ነይሩ። ካብ ትማሊ ሕጂ ከም ዝኸፍእ ከም ዘኽረኩም ስለ ዝደለኹ እዩ። ትማሊ ሕጂ እውን ብደርግ ዘመን እሱራት ቤተሰቦም ይብጽሑ ነበሩ። ኣብ ፍርናሽ ከዓ ይድቅሱ ነበሩ። ክድቅሱ ከዓ ይፍቀደሎም ነበረ። እዚ ብስርዓት ደርግ ዝነበረ እዩ። ፖለቲካዊ ይኹን ዝኾነ ይኹን ኣብ ፍርዲ ቀሪብካ ፍርድኻ ወሲድካ ቤተሰብካ ተምፅኦምልካ ኣብ ፍርናሽ ይድቀስ ነበረ። እዚ ናይ ዘመን ደርግ እዩ። ቤተሰቦም ከዓ ይበፅሕዎም ነበሩ። ዋላ ኣብቲ ኣዲስ ኣበባ ኣለም በቃኝ ዝበሃል ዝነበረ ቤተሰቦም ከይዶም በፅሕዎም ነበሩ። ዋላ ቦምብ ሒዙ ይፅናሕ ናይ ህዝባዊ ግንባር ኮይኑ ዋላ ናይ ጀብሃ ኮይኑ፣ እዚ ናይ ትማሊ ህዝብና ዝፈልጦ ታሪኽና ንነግርኩም ዘለና። ሎሚ ከዓ ካብ ናይ ሃፀያትን ስርዓተ ህግደፍ፣ ካብ ናይ ሃፀያትን ስርዓት ኣይተ ደርግን ዝኸፍአ ዘመን ክንሱ ኣበይ ከም ተኣሰረ ዘይፍለጥ፣ ኣበይ ከም ዝወደቐ ዘይፍለጥ፣ ቤተሰቡ መን ወሲድዋ ኣይፍለጥ። ዝተኣሰሩ ካብኡ ወፂኦም ክሰምዕ ከለኻ ንሕልናኻ ዘባህርር፣ ድቃስ ዝኽልክል፣ እዚ ኢሎም ኣብ ሃገርና ከም ፍትሕን ከም ሰላምን ከም ምዕባለን ክሕሰብ ከሎ እምበር ከሰብ ድዮም እዚ ኢሎም ዝዛረቡ ዘለዉ ኢልካ ድንን ኢልካ ክትሪኦም፣ መሓውር ከም ናይ እንስሳ ከይህልዎም እዚ ዘጉዩ። ሎሚ ካብ ናይ ስርዓት ደርግን ካብ ናይ ስርዓት ሃይለ ስላሴን ዝኸፍአ እዩ ዘሎ። ሎሚ ኣብ ፍርናሽ ምድቃስ ኣሎ፣ ጎዳጉዲ ንምንታይ? ሎሚ ዝተኣሰሩ ቤተሰቦም ዝበፅሕዎም ኣለዉ። እዝና እኮ ንሰምዕ ካብ እስር ቤት ዝወፅ ኣብ ዓለምና ዘለና 21 ክፍለ ዘመንና ዘለና። ግን ሎሚ ንዝገፍዕ ፅባሕ ክግፋዕ እዩ። ሎሚ ንዝሕጎስ ፅባሕ ክሓዝን እዩ። ሎሚ ዝሓዝን ዝግፋዕ ክሕጎስ እዩ ፅባሕ። ግፋዕቱ ከዓ ኣብ ቅድሚ እግዚኣብሔር መልሲ ክረኽበሉ እዩ። ትማሊ ብኽያት ህዝቡ ዝሰምዐ ኣምላኽ ሎሚ ከዓ ብኽያት ህዝቡ ክሰምዕ እዩ። ንፈርዖን ንእስራኤላውያን ምስ ተጨነቐ ብዘይ ሓመድ ድበ ብዘይ ቀብሪ ኣብ ባሕሪ ኤርትራ ዝቐበረ ሓያል እግዚኣብሔር እዩ። ንስርዓት ሃይለ ስላሴ ካብ መንበሮም ዘውረደ ንብዓት ህዝብና ነበረ። ንደርጊ ዝኣለየ ብኽያት ህዝብና ጸሎት ኣቦታት ነበረ። ጥራይ ካላሽን ኣይኮነን። ብ1990 ዓመተ ምህረት ባጽዕ ምስ ተተሓዘ፣ ካብ ባሕሪ ዝኣቱ ኣስመራ ኩሉ ምስ ተኸልከለ፣ ኣቦታትና ለባማት ነበሩ ከም ዝሎም ኣይኮኑ። ካቶሊክን ከኒሻን ተዋህዶን ተሰማሚዖም ንዑ ሱባኤ ንእቶ ኢሎም ሰለስተ መዓልቲ ኣብ እንዳ ማርያም ሱባኤ። እዚ ብደወል ዝተኣወጀ ንነግረኩም ዘለና ብሕገዝ ኣይኮነን። መነመን ንብል ኣለና? ካቶሊክን ከኒሻን። ናይ ሓባር ጸላኢ ዝነበረ ናይ ሓባር ጸሎት ተገበረ። ብ90 ዓመተ ምህረት እዚ ኮነ። እምበኣር ኣብ ኤርትራ ዝነበረ ጸላኢ ብሓይሊ ብረት ጥራይ ዝመስለና እንተ ደኣ ኮይኑ ዕሽነት እዩ። ኣቦታትና ኣብ ማእኸል ኣስመራ ኮይኖም እዚ ጸሎት እዚ ገይሮም። እግዚኣብሔር ነፍሶም ይምሓር። ቀዳማይ ፓትርያርክ ናይ ኤርትራ ኣቡነ ፊልጶስ ሓደ ተዛሪቦም እዮም ሽዑ። እዞም ከበርቲ ክሳድ እዚ መዓት ንዓና ጥራሕ ዶ ይመስሎም? ስለምንታይ ዘይጽልዩ? ኢሎሞም። እቶም መራሕቲ ሰበ ስልጣን ዝነበሩ ናይ ደርጊ በስመ ኣብ። እዚ ብእዝኖም ዝሰምዑ ኣብቲ እንዳ ማርያም ዝነበሩ ብህይወት ስለ ዘለዉ ሓደ ክፍለ ዘመን ዝሓለፈ ኣይኮነን። ሎሚ ኣይኮነን ሰለስተ ሃይማኖታት ኣብ ሓደ መጺኻ ክትጽሊ፣ ሰብኣይን ሰበይትን ብሕደ፣ ኣቦን ወድን ብሕደ ይጽልዩ። ተዋህዶ ኣብ ሓደ ክጽልዩ ኣይክእሉን። እንታይ ስለ ዝኾነ? ዘየሰማምዕ ስለ ዝነበረ ኣይኮነን። ዘየሰማምዕ ሕማቕ ስርዓት ስለ ዝኣተወና እዩ። ሰብኣይን ሰበይትን ዝፈሊ፣ ውላድን ኣቦን ወድን ዝፈሊ፣ ኣደን ጓልን ዝፈሊ፣ ኣብ ቤተ ክርስቲያን ዲያቆንን ካህንን ዝፈሊ ሕሱም ስርዓት ስለ ዝመጸ ሎሚ ኣይኮነን ምስ ካልእ እምነት ክትጽሊ፣ ምስቶም ናትካ ደቂ ሃይማኖተይ ትብሎም እውን ክትጽሊ ኣይትኽእልን። እንታይ ስለ ዝኾነ? ንሱ ጋይነን ስለ ዝኾነ፣ ኣብቶም ንዑ ዝቕበልዎ ከዓ ኣጋንንት ስለ ዝበለ። ኣርባዕተ ነጥቢ። ስለዚ ሎሚ ዝፈስ ዘሎ ንብዓት ኤርትራውያን፣ እዚ ኩሉ ድምፂ ዋይ ዋይታን ድምፂ ብኽያትን ኣብ ባሕሪ ዝነበረ፣ ኣብ ሲና ዝነበረ፣ ኣብ እስር ቤታት ኣብ ኤርትራ ዘሎ፣ ኣብ ደገ ዘለዉ ከዓ ባባ ማማ እንዳበሉ ንወለዶም ክጥምቱ ዓይኖም ብንብዓት ዝፈዘዘ፣ ኣብ ኤርትራ ዘለዉ ከዓ ዓው ኢሎም ባባ ክብሉ ዘይተፈረደሎም እግዚኣብሔር ንዖም ክምልሰሎም እዩ። እዞም ሕጂ እግዚኣብሔር ክጠልመኩም እዩ። ናይ እግዚኣብሔር ቃል ሓደ ገርና። ትንቢተ ኤርምያስ ምዕራፍ 22 ፍቕዲ 29፣ ኣብቲ ሃገር ቃል እግዚኣብሔር ስምዒ ኢሉ። ኣብቲ ኤርትራዊ ስምዒ። ኣታ ኤርትራዊ ቃል እግዚኣብሔር ስማዕ። ኣታ ኤርትራዊ፣ ኤርትራውያን ኩላትና ቃል እግዚኣብሔር ንስማዕ። ሓፍትኺ ኣበይ ኣላ፣ ሓውካ ኣበይ ኣሎ ኢሉ እግዚኣብሔር ኣሎ ብሉ ኩላትና ይሓተና። ምስቶም ዝተኣሰሩ ኮንኩም መከራ ይጸግቡ ከም ዘለዉ ምስኣቶም፣ መከራ ይጸግቡ ከም ዘለዉ ኮንኩም ምስኣቶም መከራ ዝብል ቃል ኩላትና እግዚኣብሔር እሺ ክብለና ኣሎ። ስለዚ ሎሚ ንዛረቦ ዘለና ስለ ሰብ ንዛረብ ኣለና። ሰብ ሎሚ ንዛረብ ሰብ ይጠፍእ ኣሎ። ዓድና ጥራሓ ትተርፍ ኣላ። ኤርትራ እኮ ኤርትራዊ እንተነቢርዋ ኤርትራ እምበር ኤርትራዊ እንተ ደኣ ጠቕሊሉ ወፂኡ ኤርትራ ኣይትበሃልን እያ፣ በረኻ እያ ክትበሃል። ስለዚ ኤርትራ ክትበሃል እንተ ደኣ ኮይና ኤርትራዊ ክነብር ኣለዎ። ሎሚ ስለ ሰብ ንዛረብ ኣለና፣ ህዝብና ይጠፍእ ስለ ዘሎ ስለ ህዝቢ ንዛረብ ኣለና። ስለዚ ልቦም ሰይጣን ዝጎልበቦ ፖለቲካ ዝመስሎም ኣሎ። ጽባሕ ግን ስለ ሲቪላዊ ፍትሒ፣ ስለ ምሕደራ ማለት ፖለቲካ፣ ሲቪላዊ ምሕደራ ጽባሕ ንግሆ ክንዛረብ። ሎሚ ስለ ፖለቲካ ኣይኮና ንዛረብ ዘለና፣ ስለ ሰብ ኢና ንዛረብ ዘለና። ተኣሲሮም ዘለዉ ሰብ እዮም፣ ጠፊኦም ዘለዉ ሰብ እዮም። ንሕና እውን ዓድና ነጺልና ወፂና ዘለና ሰብ ኢና። ኣንዊሐልኩም መጨረሻ ለበዋ። ዓበይቲ ወለዲ ፍትሕና ንደሊ ትብሉ። ብዙሕ ነገር ሰሪሕኩም ኢኹም፣ ብዙሕ ነገር ዓይኹም ኢኹም። ግን ናይ ውልቅኹም ስምዒት ኣብ ናይ ሕብረተሰብ ስምዒት ኣትዩ ህዝብና ፋሕ ኣቢልዎ። ደለይቲ ፍትሕና ትብሉ፣ ዕላማና ህዝብና እንተ ደኣ ኮይኑ፣ ዕላማና ሃገርና እንተ ደኣ ኮይኑ፣ ናይ ውልቅና ዕላማ ገዲፍና መጀመርያ እዩ። ማትና ጽባሕ ንውክያ መርዓዊ ዘይብለንስ ዓርኪ ቋጸራ፣ መርዓት ዘይብለንስ መሓዛ ይቋጸራ ከም ዝበሃል፣ ህዝብና እንዳጠፍአ ህዝብና ዘይሓዝና ስለ ካልእ ንዛረብ ኣለና። ሎሚ ክንዲ ኣብ ሓደ ንመጽእ ነናትና ጋንታ እንዳፈለና ንቃልሲ ነዳኽም ኣለና። እግዚኣብሔር ንዓና እውን ክቐጽዐና እዩ። ምኽንያቱ ዕላማና ህዝብና እንተ ደኣ ኮይኑ፣ ዕላማና ሰላም እንተ ደኣ ኮይኑ፣ መጀመርታ ናብኡ ንኺድ። ስለዚ ብዙሕ ተቓሊስና ኢና፣ ብዙሕ ተቓሊስኩም ኢኹም። ንሰይ ንኽሕደና ተጸሪፍኩም ኢኹም። ግን ሎሚ ቃልሲ ካብ ወዲ 20 ዓመት፣ ካብ ወዲ 18 ዓመት ጡረታ ዘይብሉ ኣይኮነን። ክጎይኽ፣ ዓቐበት ክወፅእ፣ ቁልቁል ክወርድ ዝኽእል መንእሰይ እዩ። ንመናእሰይ ሃብዎም፣ ምኸርዎም። ንስኻትኩም መናእሰይ ካብ ወለድኹም ስምዑ። ስለዚ ዓበይቲ ወለዲ ናይ ህዝብና ጥፍኣት ንደቅኹም ምርሑና በልዎ። ድኹማት ስለ ዝኾንኩም ኣይኮነን፣ ዕረፍቲ ስለ ዘድልየኩምን ብሓዱሽ ወለዶ ክትካእ ስለ ዘለዎ። ምኽንያቱ ህዝብና ኣብዚ ሕጂ በፂሕዎ ዘሎ ኣብ ታሪኽ ህዝቢ ኤርትራ እንተተሰደደ ናብ ጎረባብቱ ክራማት ኣሕሊፉ ከዓ ዓዲ ይምለስ። ከምዚ ሎሚ ካብ 80ታት ድሕሪ ኲናት ሓድሕድ ዝኣተወ ስደት ክሳብ እዚ ሕጂ ኣይዓረፈን። በረኻ ወፊርና፣ ጓና ኣውፂእና፣ ካብ ጓና ዝኸፍአ ኣራዊት ተቐሚጥና ኣለና። እዚ ናይ ኩላትና ዕዮ እዩ። ኣደታት ውላድክን ክጠፍኡ እንከሎ ከመይ ይስምዐኽን? ኣሕዋት ዝወለድክንኦም እግዚኣብሔር ክባርኸልክን፣ ኣብ ትደልዮ ዘይኮነስ እግዚኣብሔር ኣብ ዝደልዮ ከብፅሐልክን። ውላድክን ክብኩ ከሎ ከመይ ይስምዐክን? ሎሚ እቶም ተኣሲሮም ዘለዉ ኣደታት ኣለዎም። እቶም ዝጠፍኡ ዘለዉ ኣደታት ኣለዎም። ኣብ ትሕተኽን ደቅኽን ኮፍ ኣቢልክን ከመቓሕቡን ደቂ ካልእ ግን ከም ፋንድያ ምሕሳብ ኣብ ቅድሚ እግዚኣብሔር ዘቕፅዐካ እዩ። ስለዚ ሎሚ ርእሳ ዘይትድርመምን ሎሚ ጸሊም ዘይትኽደንን ኣደ ብስጋ እምበር ኣደ ብመንፈስ ኣይኮነትን። ስለዚ ኣደታትና ኣሕዋትና ልቢ ግበራ። መልክዕኽን ምቁናን ኣይኮነን። መልክዕኽን ጸጉሪ ምቅያር ኣይኮነን። መልክዕኽን ገጽካ ምቕባእ ኣይኮነን። መልክዕታትክን ኣደታትክን ምጭናው እዩ። ለበዋ መናእሰይ፣ መናእሰይ፣ ጸጉርኻ ምጥዋይ እምኒ ምኩብባብ ትንሳኤ ኣይኮነን። ቀደም ጸጉሪ ዝጸውዩ ዝነበሩ ንጸጉሮም መረኽቦ ዘይረኸብሉ እዮም ንክሰድዎ ኣብ ዕዮ ስለ ዝነበሩ። ሎሚ ኸዓ ጸጉርኻ ምጥዋይ ኣረኸቦ ስኢንኩም ኣይኮንኩምን፣ ምዕባለ ሓሲብኩም ኣይኮነን። ስለዚ ትንሳኤ ካብ ልቢ ክጅምር፣ ዘመንኩም ክባርኽ፣ ግዜኹም ክባርኽ፣ ጉልበትኩም ክባርኽ፣ ጉልበትና ክባርኽ፣ ናይቶም ዝጠፍኡ፣ ናይቶም ዝተረፉ ብፍትሕን ንፍትሕን ጠጠው ክንብል እግዚኣብሔር ናይ ፍትሒ መንፈስ ኣብ ልብና የቐምጠልና። ስለዚ ስለ ዝሰምዕኹምኒ እግዚኣብሔር ይስምዕኹም። ሕቶ እንተ ደኣ ሃልዩ ኣብ ደቀ ሸሎም መስመር ኣነ ኣለኹ። ሃናጽን ጽባሕ ንግሆ እንታይ ንግበር ዝብል እዩ። ከም ሰብ ደቀ ኣፈወርቂ ዝበሎ፣ ታሪኽ ንድሕሪት ዘርኢ መስትያት ደኣ እምበር ንቕድሚት ዘርኢ መስትያት እዩ። ናይ ድሕሪት መስትያት እንዳረኣኹም ንቕድሚት ማኪና ኣይትዝውሩን ኢኹም። ናብ ገደል ክትኣትዉ። ታሪኽ ከዓ ናይ ድሕሪት መስትያት ምርኣይ ደኣ እምበር ናይ ቅድሚት ምርኣይ ኣይኮነን። ስለዚ ናይ ድሕሪት መስትያት ርኢና ንቕድሚት ንኺድ። ትማሊ ይከኣሎ ተባሂሉ እዩ። ኣብየት ናይ እግዚኣብሔር ስም። ዋርሳይ ተባሂሉ እዩ። ካልእ ሰብ ከይወሃቡ። ዝወረስናዮ የለን፣ ዝኸኣልናዮ የለን። ሽግር ክኢልና፣ ሽግር ወሪስና። ስለዚ ኣብዚ ዘለኹም እግዚኣብሔር ይባርኩም። ሕቶ እንተዘይነውሐ፣ ካብ 1 ደቂቕ ንላዕሊ እንተዘይነውሐ ሕቶ ይሓይሽ። ምውድዳስ ዋጋ የብሉን። ግቡእና ጌርና ኣለና፣ ግቡእና እንተዘይጌርና ንቆፍና። ምውድዳስ ዋጋ የብሉን። ከምዚ ኢኹም፣ ከምዚ ኢኹም ዋጋ የብሉን። እንተ ደኣ ተጋጊና፣ ዝተጋጊኹም በሉ። ስለዚ ግቡእና ንክንገብር፣ ግቡእና ንክንገብር እግዚኣብሔር ልብና ይንገስ። የቐንየለይ። ናብ ኣላይ መድረኽ ተቐበለኒ። ሕራይ፣ ሕራይ ኣቦ ቀሺ፣ ቴንክ ዩ፣ የቐንየልና። ብጣዕሚ ሓያል ትምህርቲ እዩ። እሞ ገዛና ግዜ ኣለና ኢሎም ኣለዉ። ሕቶታት ክትሓቱ ትኽእሉ ኢኹም ኢሎም ኣለዉ። ምናልባት ምስ ናዮም ከተኣሳስርዎ ደልዩ ዘለዉ ምስዚ ናይ ሎም መዓልቲ፣ ምስዚ ዝኽሪ ናይ እሱራትን ዘሎ ጸገምን ምስዚ ክዛረብዎ ዝጸንሑ ዝተኣሳሰረ ሕቶ እንድሕር ኣለና ኮይኑ ክንሓትት ንኽእል ኢና። ከምቲ ሂቦምና ዘለዉ መምርሒ መሰረት ሕቶና ካብ 1 ደቂቕ እንተደይነውሐ ይምረጽ ኢሎምና ኣለዉ። ምኽንያቱ ንብዙሓት ክበጽሑ ምእንቲ ክኽእሉ ማለት እዩ። ስለዚ ክብሮም ሓወይ ከም ኣላይ መድረኽ ናባኻ ክመልሶ እቲ ተኣሽሙ ባዕልኻ ከከምቲ ክትሰርዓና ዘለካ ጌርካ ክትሰርዓና ትኽእል ኢኻ ማለት እዩ። የለይ። ያ፣ ክብሮም ኣለኻ ዶ? ኣልፈካ እየ ናብ ክብሮም። ክብሮም ኣለኻ ዶ? ክብሮም ክቡር ሓው ኣለኻ ዶ? የለን፣ ውፅእ ኢሉ ኣሎ መስለኒ። ንግዚኡ ክሕግዞ ኣነ ጎተና ሓወይ። ሕራይ፣ ሕራይ፣ ሕራይ ኣሰ። ኦኬ። ሕድሪ ሓፃር 1 ደቂቕ ትኣክል ሓንቲ ሕቶ ብሉ ኣለዉ። ናባኻ ክቡር ሓው። ሕድሪ ኣለኻ ዶ? ሓዛ። ሕድሪ ኣለኻ ዶ? ማይክ ሓዛ። ኣለኹ። ኦኬ፣ ናባኻ፣ ቴንክ ዩ። ሓፃር። የቐንየለይ። ከመይ ኣምሲኹም? መጀመርያ ሰላም ክብል ክቡራት፣ ሰምዑኹም። ሰምዑኻ ኣለዉ። እንታይ እየ ክብል ሕጂ? ብዝኾነ እቲ ትወርደለይ ዶ ቃል እንታይ ሽሙ ትገብር ኣላ መቓልሕ? ክስታይ ክንሰምዓካ ምእንቲ ደሓን፣ ክንሰምዓካ ምእንቲ። እወ። ሕራይ። እሞ እንታይ እየ ክብል ደልየ? ንሕና እቲ ኣሕዋትና እንዳተገፍዑ፣ ኣሓትና እንዳተገፍዓ ከለዋ፣ ዘይንድንግጽ ዘሎና፣ ዘይንርህርህ ዘሎናስ፣ እቲ ክወሃበና ዝግብኦ ቃል እምነት ስለ ዝጎደለና ዶ ኾን ይኸውን? ኣብዚ እንታይ ርእይቶ ኣለኩም ኣባ ቀሺ? የቐንየለይ። ሰሚዕኩም ኣለኹም ዲኹም ኣባ ቀሺ እዛ ሕቶ? ርድእት እያ እዚኣ ክሓልፋ እሞ ክብረት ያበልና ሓውና። ንሕና ዘይንርህርህ ዘለና እቲ ክወሃበና ዝግብኦ ስለ ዝወሓደና ኣይኮነን። ንምርህራህ ሰብ ምዃንካ እኹል እዩ። ንኽትርህርህ ሰብ ምዃንካ እኹል እዩ። ኣቦታትና ስለ ኣይጽሕፉን ነበሩ፣ ይጽሓፉ ነበሩ። ኣይጽሕፉን ነበሩ፣ ግን ግብሮም ይጽሓፍ ነበረ። ኣየንብቡን ነበሩ፣ ግን ይንበቡ ነበሩ። ስለዚ እቲ ክንኮኖ ዝግበአና ሰብ ዘይምዃንና ጥራይ እዩ። ካልእ ወላ ሓንቲ የብሉን። ምዃን ሕልና እዩ። ትምህርቲ ፍልጠት ደኣ እምበር ሕልና ክኾነካ ኣይክእልን። ስለዚ ሰብ ዘይምዃን፣ ሰብ ምዃን ዘንጊዕና ኣለና። ካብ ተፈጥሮና ኣርሒቕና ኣለና። ኦኬ፣ ናብ ካልኣይቲ ሕቶ ዶ ክንከይድ? ኦኬ። ኣቕሽሽቲ ምስ እቶም ዓበይቲ ሃዋርያ ምስ ጎይታና የሱስ ክርስቶስ ኮይኖም ምእንቲ ሃይማኖቶም። ሕጂ ኸዓ እዞም መራሕቲ ሃይማኖት ዝኣክል እንዳውሲ ምስ ሓደ ዲክታተር ዝኾነ ናይ ፖለቲካ ወጊኖም ጠጠው ክብሉ ከለዉ እቲ ሃይማኖት እንታይ ዝኸውን ዘሎ? እዚስ ናይ ብሓቂ ሃይማኖት ዶ? ኣብ ሃይማኖቶም ጸኒዖም ኣለዉ ዶ ክትብሎም ትኽእል? ቁሩብ ዶ ኣየሸግርን እቲ ሃይማኖትና ሲ ናብ እንታይ ካ ትብሎ የውድቕዎ ከም ደለዉ? ስለዚ Thank you. እሞ ቁሩብ ኣብኡ መብርሂ ክትቡና። Thank you. ኦኬ፣ ናባኹም ኣቦይ ቀሺ፣ ናባኹም። Thank you. ክብረት ሃበኒ። ክቡር ሓው፣ ፓትርያርክ ክእሰሩ ከለዉ፣ ኣቦኦም ክእሰሩ ከለዉ ንምንታይ ስቕ ኢሎም እያ ሕፅር ዝብል ክነንጠቕላ ንኽእል። ሓደ ክርድኦ ዝግበአና ሃይማኖት ናይ ኣመንቲ ደኣ እምበር ናይ ጳጳሳት ናይ ካህናት ኣይኮነን። ኣቦኦም ዘይኮነ ንዓኻ እውን ኣቦኻ እዮም ክቡር ሓው። ንሶም ጠጠው ተዘይበሉ ሃይማኖት እኮ ጥራይ መራሕቲ እኮ ተሰዊኦምና፣ ተመራሕቲ እውን ተሰዊኦምላ እዮም። ስለዚ እቲ ድኽመት ናይቶም መራሕቲ ኣይንበል። መራሕ እኮ ተመራሕ እንተ ደኣ እምቢ ካብ መስመር ወፂእኻ እንተ ደኣ ኢልዎ ንመን ክመርሕ እዩ? ስለዚ እቲ ድኽመት ካብ ላዕሊ ክሳብ ታሕቲ እዩ ዘሎ። እወ፣ ነቲ ታሕቲ ዘሎ፣ ላዕሊ ዘሎ ከም ዝስሕቦ ርዱእ እዩ ንኹሉ። ግን ካብ መስመር ክወፁ ከለዉ እቶም ቤተ ክርስቲያን ንፈልጥ እምቢ እንተ ደኣ ዘየሎ ርዱእ ነገር እዩ። ግን ሓደ ክነግረኩም፣ ሓደ ክነግረኩም፣ ሎሚ ከም መነኮሳት ቆብዕ ዝገበሩ፣ ከም መነኮሳት ጀለብያ ዝገበሩ፣ ጭሕሞም ከም ናይ መነኮሳት ዝነውሑ፣ ኣብ ክሳዶም መስቀል ዝሓዙ ናይ ስርዓት ህግደፍ ልኡኻት ኣለዉ። ሎሚ ካህናት ቆብዕ ዝገበሩ፣ መስቀል ዝገበሩ፣ ኩሉ ከምቲ ናይ ካህን ዝተሰለሙ ናይ ስርዓት ህግደፍ ልኡኻት፣ ዲያቆናት ከምኡ፣ ጳጳሳት ከምኡ። እንታይ ኣለካ መርዓ ክትብሉ እኒኦም? ሓደ ታርክቦ። እዚ ኣብቲ ጉራዕ ብኸመይ ይፅዋዕ ነይሩ? ካልእ ኣነ ከምፀልኩም ቅድሚ 6 ወርሒ፣ ቅድሚ 4 ወርሒ ብናይ ኢትዮጵያ ቲቪ ዝሓለፈ ሓደ ከምፀልኩም። ዋልድባ ሓደ ኣባ ገብረስላሴ ተባሂሉ ናይ ወተሃደር ናይ ወያነ ዝነበረ ኣቃልሲ ማለት እዩ። ናብ ዋልድባ ሰላሲ ኮይኑ ኣትዩ ሸውዓተ ኮይኑ ከም ተቐመጠ ነይሩ። ሰላሲ ኮይኑ 7 ዓመት ኣብ ዋልድባ። ዋልድባ ክበሃል ከሎ ካብ ኢትዮጵያ እቲ ዝዓበየ ገዳም ዋልድባ እዩ። ብብዙሕ መነኮሳት እንጀራ ዘይብልዖ፣ እንጀራ ዘይብልዖ ገዳም እዩ። 7 ዓመት። ክርስትያን ልኡኽ ኣለዉ። እቲ መፍትሕ፣ እቲ መሓውር ኣብቶም ልኡኻት እዩ ዘሎ። ምኽንያቱ ካብ ድቁና ኣትሒዙ ስጋብ ላዕሊ ጵጵስና ዘብፅሖም ስርዓት ናይ ህግደፍ ኣለዉ። እገሎም ኢልና ኣይንጥቁምን። ብጀካቶም ሓሊፎም ዝተራእዩ። ብኸመይ ንፈልጦም እንተ ኢልኩም ህዝቢ እንዳጠፍአ፣ ንሕና በታ ሃገርና ንምራሕ፣ ህዝቢ እንዳሞተ ስለ ህዝቦም ዘይዛረቡ እንተ ኮይኖም እንታይ እዮም እዚኦም? ናይቲ ስርዓት ልኡኽ እንታይ ኮይኖም ዘይበሉ ዘይኮነ እንታይ ኮይንና ዘይበልና። እቲ ሃይማኖት ነቲ ጳጳስን ንዓኻን ክቡር ሓው ሓደ። ንስኻ ጉቦኻ ተዋፃእ፣ ኣነ ጉቦ ይዋፃእ ኣለኹ። ኣነ ንስኻ ጉቦና እንተተዋፂእና እቲ ልኡኽ ድሕሪኡ ፍሉጥ እዩ። ስለዚ ቤተ ክርስቲያን ንፈርሖ ፈሪሕና ክንሓልፎ ይንኽእል ኢና። ሎሚ ኤርትራዊ ናብ ቤተ ክርስቲያን ምስ ደቂ ዓዱ ክራኸብ፣ ከም ባህሊ ዓዲ ደኣ እምበር ከም ቤት ኣምላኽን ከም እምነትን ዝኸይድ ሰብ የለን። ንሓንቲ ገዳፋ ንእምነቱ ጠጠው ዝብል ኤርትራዊ የለን። ንገንዘብ ተዘይኮይኑ፣ ንቅጣት ተዘይኮይኑ፣ ንህልኽ ተዘይኮይኑ፣ ንኸም የለን። እዚ ወሲደልኩም። ኦኬ፣ ቴንክ ዩ፣ ቴንክ ዩ በጋሺ። በጋይት ክብርቲ ሓፍቲ ኣለኺ ዶ? በጋይት ሓንቲ ጓል ቅድሚት ከምፃልኩም እየ ክቡራት ኣሕዋት። ድሕሪኡ ናብ ገቦ ኸይድ። ኦኬ፣ ናባኸ በጋይት። በጋይት ኣለኺ ዶ? ሓዝያ ሬድ ኦፍ ገይረልክ ኣለኹ። ኦኬ፣ ኦኬ፣ ቴንክ ዩ። ሓፃር ሓፃር ሕቶ፣ ቴንክ ዩ። እወ፣ ብጣዕሚ ሲሪየስ ሕቶ እዩ ድሓን ኩሉ ግዜ። መጀመርያ ከመስግኖም ነዞም ኣቦታት፣ እቲ ዝሃብኩሞ መንፈሳዊ ትምህርትን ፃውዒትን ረዚን መልእኽቲ ዝሓዘለ እዩ። እሞ በብግዚኡ ክትህቡና ምተኻእለ ዶ? ናይ መንፈሳዊ ፅምኣት ወይ ማዕዳ ከምዚ ዝኣመሰለ ብኣኻትኩም ክወሃብ ከሎስኒ ኣዝዩ ጠቓሚ ስለ ዝኾነስ በብግዚኡ ትምህርቲ እንተትህቡ ፅቡቕ ምኾነ ኢለ ሕቶይ ከቕርብ ኢለ እሞ የለ ይቐኒየለይ። ቴንክ ዩ። ኦኬ፣ ናባኹም ኣባ ቀሺ። ሰሚዖም ኣለዉ። እወ፣ ጽቡቕ ኣለኺ። ንዓና እውን ደስ ይብለና ከምዚ ኢልና ምስ ህዝብና ክንራኸብ። ግን እንታይ እዩ ጸገም ዘሎ? ኩሉ ግዜ ክኸውን ኣይክእልን እዩ። ምክንያቱ